ኣቦና ሓውና ኣገው ኣለኻ ተኾንካ፣ ኣዴና በጋይት ንዓኻ ሂባትካ ኣላ ዕድል። ምስቲ ናይ ሎሚ ጽቡቕ ናይ ብሓቂ፣ ኣብቲ መድረኽ ዝነበረ ይመስክር እንድዩ። ኣገው ማይክ ንዓኻ። ኦኬ፣ ኣሎ ኣብ ማይክ፣ ኣብ ማይክ ኣሎ? የለን ኣብ ማይክ። ሬድ ገይረ ኦፍ ገብሮ ኣለዎ። ከምኡ እያ ትገብር። እታ ካባ ሒዝኩማ እንዲኹም ተምልጡና። እስከ ሪጋ ሓዝ ኣቦና ኣገው። ሪጋ እሞ ሓዝ። ኦኬ። ቀይሕ ሂበ ክስታይ ክገብረካ እየ። ክባርኸልካ እየ በዛ ክብርቲ ካባ። ንልቃሕ ኢና፣ ብዙሕ ኢና ንኸፍለላ ነዛ ካባ። ሕጂ ከ መጺኻ ዶ? እዛ ካባ እንዲኹም ተኸዲንኩማ እንዳሃደምኩም። ኦኬ፣ ሕጂ ፈትና እስከ። ሕጂ ከ መጽየ ዶ ኣለኹ? መጺኻ፣ መጺኻ። እዛ ካባና ከምኡ እያ ትገብር። ኦኬ፣ ሕጂ ኣለኻ። ጎ ኦን። ስለዚ ባዕልኻ ኢኻ። ብዝኾነ፣ ታንክ ዩ፣ ብጋይት ሓፍትና። ኣንተ እውን የቐንየልና ኩሉ እቲ ዝበልክዮ ንግስቲ። መተዓብይቲ ክብለኪ፣ በቲ ሓደ ወገን ከዓ ጓለይ እውን ትኾኒ ኢኺ። ነቲ ኩሉ ድበልክዮ ከውፅኣሉ ድኽእል ዋላ ሓንቲ የለን። ብሓፈሽኡ ኣብ ገለገለ፣ ኣብቶም ኢሳያስን ባህሪኡን ድብሉ፣ ኣብቲ ወተሃደራዊ፣ ኣብቲ ስለላዊ፣ ኣብቲ እምነት፣ ኣብቲ ዝጠፍኣ ውድባት፣ ሕጂ ንጀብሃ ጥራይ ንሪኣ ኮይና እምበር፣ ጀብሃ ዘጥፍኣቶም፣ ሕጂ ካብ ስሳታት፣ ሕጂ ዋላ ኣይንንበሮ፣ ነቲ ታሪኽ ከም ናህና ኢልና እውን ንምሃሮ ስለ ዝነበርና፣ ምስ ህሉዋት ብህይወቶም እውን ነዕልል ስለ ዝነበርና፣ ካብ ዝቐሰምናዮም ማለት እዩ። ቴንኪ ከዓ ጀንጎያይ፣ ጀንጎያይ ከዓ ዮሃንስ ማለት እዩ። እዚ ሪከርድ ዝገብረልኩም ዝነበረ ወዲ ወገነይ ስለ ዝነበረ፣ ብጀንጎያይ ኢና ንፈልጥና እሞ ከለኹም ከዓ ጸግኦ ነገርኩም። ስለዚ እቲ ኢሳያስን ባህሪኡን ንድብልሲ ነቲ ትብልዮ ዝነበርኪ ስለምንታይ ኢኹም ዘይፈለጥኩሞ? ከመይ ኢሉ እዩ እቲ ንነብሱ የዕብይዋ ንድብሉሲ ነጻ ከላ ከረን 77 78 ማለትሲ ኣብቲ እግሪ ፎርቶስ ቤት መግቢ ነይርና፣ ናይ ኩሉ፣ ናይ ሙሉእ ሰራዊት። ኣብቲ ቤት መግቢ መጺኡ ዝበልዕ መጀመርያ ኢሳያስ ጥራይ እዩ ክንነግረኩም። ሕጂ እቲ ሰብ ዝነበሮ ንቅዱስ ሚካኤል እንተበሎ፣ ቅዱስ ገብርኤል እንተበሎ፣ እቲ ሰብ ዝነበሮ ኣብቲ ቀደም ግዜ እየ ክነግረኩም ማለት እዩ። ድሕሪኡ ኣብቲ ቤት ጽሕፈት ዝነበረሉ፣ ማእቶት እንድሕር ከይድካ ሓንቲ ጋንታ ወይ ሓንቲ ሓይሊ ቆቢዑ ገሩ ሰዓት 5 ንግሆ ተሲኡ ዝመጽእ ናብቲ ማእቶት ንሱ እዩ። ከምዚ ዝበለቶ ከዓኒ ኣብቲ ነቐፌታ ክግበር ከሎ፣ እቶም መራሕቲ ብርጌድ ዋላ ሕጂ ደገ ኮይኖም ዝቃወሙ ዘለዉ ዋላ ገለ ክሳብ መራሕቲ ቦጦሎኒ ንኸምኦም ድመሰለ እንድሕር ነቒፍካዮ ኣብቲ ዝነበሮም ነንሕድሕዶም ናይ ምክልኻል ክስታይ ዓብዪ እዩ ነይሩ፣ ዓብዪ እጃም ነይሩ ማለት እዩ። ስለዚ ክደቕሱኻ ክኽእሉ ኣለዎም። ብፍላይ ናይታ ኣባልታ ሰልፊ እንድሕር ደይኮንካ፣ እንድሕር ቁሩብተይ ከዓኒ ንእሽተይ ስንፍና ሃሊሃካ ወተሃደራዊ ወይ ኣብ ገለ ከዓኒ ዝያዳ ኣለውቶም ናቶም ኢሎም፣ ዝተፈላለዩ ሰባት ናይ ምድሃል ዘለዎም ጠባያት እውን ማለት እዩ። ሕጂ፣ ናብቲ ተጋድሎ ሓርነት ኤርትራ ኣብ ስሳታት ደጥፍኣተን ውድባት ከዓ ኣብኡ ከለኹም ክንፈልጥ ክንክእል ኣለና። ሓምድ ድሪስ ዓወተ ብ1962 ምስ መተ፣ ክቡብ ሓጃጅ ዝበሃል ወዲ ባርያ እዩ ሕጂ ዋነሩ ንሰውራ ኤርትራ ስጋብ 64 65 በዓል ዲናይ ድመፁ። ክቡብ ሓጃጅ ስጋብ 87 ብህይወት ነይሩ ኣብ ሱዳን፣ ኣብ ግርባ ዝበሃል ዓዲ። ድሕሪ ተጋድሎ ሓርነት ኤርትራ ንሓረካ ንዑበሊን ደጥፍኣቶም ተጋድሎ ሓርነት ኤርትራ እያ። ንተጋድሎ ሓርነት ኤርትራ ከዓኒ ኣብቲ እግሪ ተኽላ ንህዝባዊ ግንባር እዚ ካብዞም ዝተነግሩ ስውኣት ሓደ ርብዒ ኣብቲ ውግእ ሕድሕድ ነንሕድሕድና ዝጠፍአ እዩ። ተኣሕዛኒ። ሕጂ ክትፈልጡ ሲ ኣነስ ምስ ክልተ ኣሕዋተይ እየ ድዋጋእ ነረ። ክልተ ተጋድሎ ሓርነት ኤርትራ ነሮም፣ ኣነን ካልኣየን ከዓ ኣብ ዞባ ጉንባሕ። ስለዚ እቲ ሰብ ንስድራ ቤቱ እዩ ዝዋጋእ ነይሩ። ንዓና ዋጊኦምና ከዓነ ካብዞም ማእኸላይ ሽማግለ ኣይኮነንሲ ብመራሕ ብርጌድ ደረጃ ብመራሕ በጠሎኒ ኣብ ውግእ ሕድሕድ ካባና ዝተሰውአ የለን። ኩሎም ካብ መራሕ መስርዕ መራሕ ጋንታ ንታሕቲ ጥራይ እዮም። ኣብ ዝደለይዎ ይሰማምዑ። ባርካ ከዱ እቶም ንሕና፣ እሳቶም ናብ ሳሕል መፁ፣ ብሓንሳብ ተኣኪቦም፣ ወኻዕኻዕ ይብሉ፣ ይሰማምዑ፣ ከምዚ ክንሰድድ ኢና ይብሉ። በቲ ሓደ ጫፍ ከዓኒ እቶም መሳኪን ተጋደልቲ ከዓኒ እንተ ብህዝቢ እንተ ብታእኻትሎ ጀብሃን ሻዕብያን ተባሂሉ ትኹስትር የብል ማለት እዩ። ተኳሳቲርና ከዓኒ ናብዚ መድረኽ ናይ 80ታት መፂና ማለት እዩ። እቲ ተጋድሎ ሓርነት ኤርትራዊን ናብ ክንደይ ውድባት ከም ተመቕለፍቲ መጀመርያ ንዓኹም ትምህርቲ ዘድልየኩም ኣይኮነን። ኣብ ሱዳን ከለዋ ትርእይወን ነርኩም ከም ህበይ ሰማይ ከይትወድቆ እንዳጠመተ ኣብቲ ዶብ ተረግሪጉ ነሩ ማለት እዩ። ብጃስር ብሽም ዝመርሐኦም ፅውዑ፣ ገሊኦም፣ ብውድቦም ፅውዑ፣ ተጋድሎ ሓርነት ኤርትራ ሰውራ ባይቶ፣ ተጋድሎ ሓርነት ኤርትራ ሰውራ ሽማግለ ኩምታት ክሳብ ትሽዓተ ዝኾና ውድባት ነይረን ማለት እዩ። ብረዳዓትኻ ካብቲ ህዝባዊ ግንባር ደጥፍአን ንሳተን ነንሕድሕደን ተጣፍኦ መን ምስ መን ተዋጊኡ፣ ኣብ ታሪክ ምልስ ኢልካ ዓብዪ ድህሰሳ ዘድልዮ እዩ። ሕጂ፣ ብስለላ፣ ወተሃደራዊ ስለላ ከዓኒ በዓል ጴጥሮስ ሰሎሞን በዓል ገለ ክዝክሩ ጸኒሕኩም። ኢሳያስ እውን ኣብቲ ስለላ እሱ ከይለጦ ዝገብሮ ነገር ጴጥሮስ ሰሎሞን ከም ዘይነበረ ከዓኒ ምእንቲ ክትርድኡ ከሎ ጴጥሮስ ሰሎሞን ከዓ ወዲ ልበይ ዝበሃል ንኣሳዋውኡን ኣጣፋፍኡን እኳ ኣነ ብዙሕ፣ ብጭብጢ ዝፈልጦ እንተደየለ ንወያነ ከይተረፈ ኣብ 78 ዝዓለመ ትሬኒንግ ዝገበረ ማለት እዩ። ኣብ ግን ከም ዝመሮም ባዕቶም ዝምስክርዎ ኣብ ዩቱብ ኮፍ ኢሉ ኣለኩም ማለት እዩ። ብልበይ ግና ፈልጦ እየ። ጽቡቅ ክሳይ ዘለዎ ኣብ ከረን ምስ ረኣኽዎ ብድሕሪኡ ርኤ ሰውአ ግና ፈልጥ እየ፣ ሰዋውኡ ግና ዝፈልጦ ነገር የለን። ሕጂ፣ ኣብቲ ላዕሊ ናይ ስለላ ናህናሲ ዝተገብረ በየናይ ግንባር ክወፍር ምዃኑ፣ ክንደይ ሓይሊ ከም ዘለዎ፣ ሰዓት ክንደይ ክጽኸም ምዃኑ ናይ ጸላኢ ከይሰማዕናዮ ከይተነግረና ጸላኢ ዝወፀሉ ኣይፍለጥኒ። እዚ ዝለዓለ ናይ ስለላ መርበብ ናይ ሻዕብያ ከምቲ ዓንተ ወይ ድበለቶ ሓፍትና ነቶም ሲኣይኤ እውን ዝወዳደር ነይሩ ዝበለቶ ምስ ናይ ኣሜሪካ ምስ ናይ ሞሳድ ዋላ እዘን ናይ ኬጂቢ ዝበሃላ እሳቶም ሰሪሖም ንመንግስቱን ሰዓብቱን ዝሃብዎም ፈቲሑ ዘርዚሩ ዝፈልጥ ስለላዊ ውድብ ነይሩ። ሕጂ፣ ኣብቲ ገለገለ ምእንቲ፣ ጉጉይ ሓሳባት ከይህልወና ኣይፈልጥን ይነሩ ዶ ይኮነስ እሱ ከይፈለጣ መን ክንደሻዕ ቀልቀል ወፂኡ ከይተረፈ እዩ ዝፈልጥ ነይሩ ምእንቲ ክፈልጠና። ሕጂ እተን ዝነበራ ብርጌዳት፣ እተን ብርጌዳት እቲ ኩሉ ናይ ስለላ መርበብ ጽማቕ ናይ ነፍሲ ወከፍ መስርዕ ናብ ማእኸላይ መስመር ስለ ዝኸይድ ብኡ እኩብ ድምርን በቲ ርክብ ናይ ጸላእን እውን እቲ ናይ ስለላ ይፍለጥ ስለ ዝነበረ ዓቢ እጃም ነይርዎ። ኣብቲ፣ እጃሙሲ፣ ዘብል እዚ ማለሲ ዘተሓማሚ ኣይነበሮም። ሓይልናን ሓይሊ ጸላእን ክትሪእዎ ከለኹም ሲ ሰሜናዊ ምብራቕ ሳሕል ውቃው እዚ ሲ 60,000 ሰራዊት ናይ ኢትዮጵያ ነይርዎ። ክንደይ ብርጌድ ነርና? እተን ብርጌደት ከ ክንደይ ነይረን? ይርእይውን እንዳ 4፣ እንዳ 31፣ እንዳ 23፣ እንዳ 44። እዚአን ብርጌዳት ጥራይ እየን ነይረን። ገሊአን ከዓ ምስ ገለ ኩነታት ገሊአን ወፃ ሓደ እዋን እውን እቲ ናይ ጸላኢ እውን ብኸምኡ ምኽንያታት ይዘዋወር ስለ ዝነበረ ናተን ሓይሊ እውን፣ ምስቲ ናህና እውን ይንቀሳቐስ ነይሩ ማለት እዩ። ሕጂ ስለምንታይ ታሪኽና ዘይንገር? ታሪኽና ምዚ ሕጂ ትብልዎ ዘለኹም እዚ ናይ ኮማንዶን ናይ ስለላን ኣብ ሙሉእ ኤርትራ ዝዓብለለ ድሕሪ 84 ከባቢ እዩ። ድሕሪ ናይ እዘን 33 ነፈርቲ ዋላ ኣብ ካልእ ከም ቦጦሎኒ ብቦጦሎኒ ዝቆመሉ እቲ ስለላዊን እቲ ኣጋር ስለላ እንዳለዓለ ዝኸደሉ ኣብዚ እዋን እዚ እዩ። ስለዚ ፅቡቕ ዝኾነ ንነፃነት ደምፅእ ምስ ሰናይ ምንቁልቋልን ምድያብን ኣብቲ ውሽጣዊ እንታይ ይብልዎ እቲ ሓያል ዲስፕሊን፣ ብዲስፕሊን ክንብሎ ንኽእል። ኮንትሮል ዝኾነ ከም ሪሞት ከዓኒ እታ ንግስቲ ዝበለታ ክንስዋእ ጥራይ መሰል ነይርና እምበር ኣብቲ ድደለኻ ክትዛረብ ድደለኻ ክትሓትት ንድበሃል ፈፂምካ እዩ ዘይከኣል። እንትሲ ንእሽተይ ኩም ሓደ ዓንደ ብርሃን ድበሃል፣ መምህር ዓንደ ብርሃን ድበሃል ንጀሽዋ ውግሕ ድዕል ተሰወ ሓንቲ ሕቶ ሓቲቱ ሓደ ግዜ ሙሉእ ግንባር ኣብ መፈየጥ ዝበሃል ቦታ ተኣኪብና እዚ ኣብ ዝነበርናሉ እቶም ነቲ ሰሚናር ደካይድዎ ዝነበሩ ብጣዕሚ ዓብዪ ፖለቲካዊ ንቕሓት ዘይብሎም፣ ነዚ ዝበለ እዩ ግና ነቲ ሰሚናር የካይድዎ። በዓልቲ ዓንደ ብርሃን ግና ብትምህርቲ ደረጃ እንድሕር ሪኢኹሞ ነቶም ኣብቲ ግንባር ዝነብሩ ብዛዕባ ኣመሃህራ ዝምልምል ሰብ እዩ ነይሩ ማለት። ስለዚ እዚ ዓንደ ብርሃን ምስ ሓተት እዚ ግንባር ብምሉኡ ሆ ኢሉ ተገልቢጥዎ ማለት እዩ ንዓንደ ብርሃን። ሕጂ ኣድሓኖም ከይተረፈ ኮሚሽነር ብርጌድና ስለ ዝነበረ ንዓንደ ብርሃን ፅቡቅ ገይሩ ስለ ዘብሎ ካብታ ፖይንት ዝሃባ ዓንደ ብርሃን እዚ ዓንዶም፣ እዚ ኣድሓኖም ገብረ ማርያም እየ ክነግረኩም ማለት እዩ። እስኻ ካብዞም ኣብዚ ውድብ ምሁራት ኣለዉ ትበሃል ሰብ ኢኻ ኢሉ ንዓንደ ብርሃን ኣይደገፎን ማለት ወይ ነታ ፖለቲካ ብዛዕባ ልዕሊ ቅርፂ፣ ልዕሊ ቅርፂ ከመይ ኢሉ ንሰረት የንፀባርቆ፣ እንደገና እቲ ሓደ ከመይ ኢሉ ነቲ ሓደ የንፀባርቆ ከመይ ኣነራታ ርእስቲ ኣብ ክንዲ ነዚኣ ንዕኡ ብከምዚኣ ስለ ዝሓተትዎ ኣነ ቀፂለ ሓታታይ ማለት እዩ። ድሕሪኣ ልክዕ ካብታ ናይ ዓንደ ብርሃን ዝሓተታ ሕቶ ፈልፊለ የውፅአ ሓቲተ። ኣነ ግና ብደርባዊ መበቆለይ ክንዲ ዓንደ ብርሃን ኣይነበርኩን። እቲ ህዝቢ ሆ ምስ በለ ግና ሓደ ካብቶም ዝተማጎተለይ ንዓይ ከንዳይ ኮይኑ ኣድሓኖም፣ ኣድሓኖም ሽፍረ ከምኡ ይኮነን ኢሉ ጠጠው ኢሉ ተማጎተለይ። እቲ ካልኣዩ ምስኡ ዝተማጎተለይ ብዛዕባይ ድማኒ ሕጂ ስውእ እዩ። ወዲ ሓጎስ ይበሃል። ገረዝግሄር ሓጎስ ሰቋር ባሕሮ ይበሃል። ንባህታ ዝቐበረ ኣቦ ሓጉ ማለት። እዚኦም ክልቲኦም ንዓይ ብልክዕ ገሮም ይፈልጡኒ ስለ ዝነበሩ ኩሉ መበቆለይን ኣረኣያይን እቲ ደርባ መበቆለይን ገለን ተኸላኺሎምለይ። ሕጂ ናብታ መልሲ ክመፀኩም እዩ። እዚ ሕጂ ብዓዲ እንግሊዝ ስሌማን ዝበሃል ከም ቋንሰል ዘሎ ኣብዚ ቀረባ እየ ንሱ ምዃኑ ፈሊጠ። ንሱ ነታ ሰረትን ልዕሊ ቅርፅን ክነግረኩም ኣይክእልን እየ። ነዚ ኩሉ ሰብሲ ኣብዚ ሓንጎሉ እትይሉ። ሕጂ እቲ ምፅውዋር ዝበሃል እቲ ውድብ ጥራይ ደይኮነስ እቲ ደረጃ ንቕሓት ናይቲ ሰብ ዝነበረ እቲ ሰብ ልክዕ ከምታ ክኾና ዝኽእል እዩ ዝኽእል። እቲ ሃገራዊ ሰብ ስምዒት ክሳብ ኣፍንጭኡ ዝበፅሐ ኣብ ሓዊ ድኣቱ ሃመማ ጥራይ ብሓዊ ድኣቱ ክንነግረኩም እንዳረኣየ በልባል ድኣቱ ሰብ ህይወቱ ከም ስምዒ ዘምከኸ መንእሰይ በጀካ ሃገራዊ ነፃነት ዋላ ሓንቲ ኣይነበሮን። ሕጂ ፍታ ሓንቲ ንእሽተይ እዛ ጓለይ ትዛረባ ነበረሲ፣ እንታይ ኢላ ገባር ድነበሩ እንተ ውድባት ይንበሩ እንተ ኣብ ካልእ ሲቪላዊ ክስተያቶም ዝነበሩ ኣብዚ ተጋዳላይ ዘለዎም ኣረኣእያ ብጣዕሚ፣ ብጣዕሚ ዝተሓተ ርእይቶ ነቲ ናይ ገድሊ ዘዳኽም ዋላ ኣብዚ ፓልቶክን መራኸቢ ብዙሓትን ኣብ ዩቱብ ከይተረፈ ዋላ ኣብ ጽሑፋቶም ዘከፋፍኡ ንሰውራ ኤርትራ ዋላ ሓንቲ እውን ዘይነበሩ ገሊኦምሲ ተጋደልቲ ተሰሪዖም ክኸዱ ከለዉ ሪኦሞም ዘይፈልጡ ነቲ ክብሪ ናይ ገድሊ ስለ ዘነኣእሱ እቶም ኣብዚ መጺኦም ገለ እጃሞም ከይጻወቱ ዋላ ምስ ዝኾነ ይኹን ውድብ ዘይሳተፉ ኢና። ደጋፋይ ኣሎ ኢልኩም ፕሊስ ኣይትዛረቡ። ደጋፋይ ድበሃል ኣብ ውሽጡ እንድሕር ኣቲኻ እንታይ እዩ ድዛረብ? ኣነ እውን ደጋፋይ እንድየ ነይረ ኣብዚ ኣባል። ስለዚ ንምንታይ ክድግፍ እሞ? እታ ዳዕሮ ክሳብ ትበስል ትጽበያ። ምስ በሰለት ግና እስኻ እንድሕር ደይበሊዕኻያ ኣዕዋፍ እንድሕር በሊዐንኣ ዳዕሮ ትጽበዮ እንታይ እዩ? ስለዚ እዚ ናይ መንግስቲ ኤርትራ ዝኸዶ ዘሎ ዋላ ሓንቲ ዝተስኡ እንኮሉ ኣብ ናይ ሕልሚ ህይወት ንነብር ክትኮነና ከም ደይትኽእል ተረድኡ። ስውኣትን ነቶም ስውኣትን ዘይኮነት ነዚ ኣብ ሕልሚ ነብሎ ዘለና እዞም ገዛ ሰራሕና ምናልባት ንኣሽቱ ዓድና በፂሕና ክንመፅእ እዚኣ እቲ ናይ ንእሽተይ ንሪኦ ዘለና ብሃገር ደረጃ ዘይንሪኦ ዘለና ብጣዕሚ ዘሰክፍ ናይ ፀርፊ ናይ ገለ ናይ ገለ ተደይኮንኩም ኣብቲ ቁም ነገር ዝኾነ ንዓና ንትካልና ከነዕርየሉ ንኽእል ወይ ሃገርና ከነመዓራርየሉ ንኽእል ስለ ዘየለኹም ብጣዕሚ ገሌኹም ተሕፍሩን ተሕዝኑን ኢኹም እሞኒ ኣብ ልብና ተመሊስና ናብቲ ሰናይ ዝኾነ እታ ቀንዲ ግን ኣነ ዝብለኩም ናይዚ ኩሉ ውርደትን ገለ ኣውራጃ ምዃና ብምሉኡ ኣብ ሙሉእ መደምደምታ ዝህበሉ እዛ ኣውራጃነት ዝብል እቶም ንቑሓት እዮም። ኣቦና ኣገው፣ እቲ 7 ደቂቕ እባ ንኹልና እንዳተቃወመና እንዳሓዝና ካልኣይ ግዜ ማለት ብሓደ ግዜ ተልዩ ኣዳሕና ኣብ ካልእ ግዜ። 7 ደቂቕ ኣብ ርእይቶ ጋሻ መታን ኣብቲ ዝሃቦ ኣርእስቲ ፊድባክ ነቲ ዝሃቦ መግለጺ ለበዋ ወይ ርእይቶ እንትቕበል ጋሻና እውን ከይኸደ ከሎ ከይንሕዞ መታን ከይሰፍሕ፣ ምኽንያቱ ነዊሕ ተወሲድና ናይ ካልኦት ርእይቶታት ከይሰምዐ ጋሻና ክስታይ ከይገብር ኣይተሓዙለይ። ኻላስ ዋላ ይኣኽለኒ። ኣብታ ናይ ሎማዓንቲ ዝነበረት ኣብታ ናይ ሎማዓንቲ ኣቦና ኣገው ግን ብዙሕ ኣርእስቲ እንዲኹም ኣልዒልኩም። ኣነ ኣገዳሲ እውን ሓደ ሓደ ዝተንከፍኩሞ ነገር ኣሎ። ንዓኹም መደብ ክሕዘልኩም እውን ንኣመሓደርቲ ገዛና ክምሕፀኖም ፈቱ። ኣሎ ዘልዓልኩሞ ዋላ ጋሻና እውን ዕሙቕ ዝበለ ክስታይ ቤት ምስተወራ ዓባይ እያ። ንስኹም ግን ክንኡ ትፈልጥዎ ነገራት ስለ ዝነበሮ ኣብ ቀጻሊ ስፍሕ ዝበለ ግዜ ክወሃበኩም እሞ ኣብዚ ዕሙቕ ዝበለ ኣስተምህሮን ተመክሮታትን ክትቡና ተመራጺ ኢለ መርጾ ኣነ። እታ ናይ ርእይቶን ናይ ልበዋን ጋሻና እውን ናይ ኩሉ ተዓዛብን ተኸታታልን ናቱ ርእይቶ ክትሰምዕ ኮፍ ኣቢልና ከይነሕድራ ካብ ዝብል እየ። ኣይትሓዙለይ። ላላ ጽቡቕ በል። ኣነ ወሪደልካ ወሪደልካ ዓንተ ወይ ግና ሓንቲ ንእሽተይ ተተሓቲተያ ነረ ተሰሚዕኻያ። እወ ኖ ግን ሕጂ ክትምልስ ኣይትኽእልን። ኢና ላላ እቶም 4000 ድዮም 5000 ባዕሉ ዝቐተሎም ሰውራ ኤርትራ ነጊሩ ነይሩ። ትፈልጥያ እንተልያ ሃኪ ኢለያ ነረ ግን ኣብ ዝኾነ ደሓን ክመልስ ኣይደልን እየ። ኣብ ቀጻሊ ትመጻሉ ጋሻና ንዓ ኢንኬስ ክንሕዛ ኢና ከም ገዛ ንስኹም እውን ሓግዙና ክንዘኻኸራ። ብናይ ሕቶ መድረኽ ግን ስለ ዝዛዘምናዮ ሕጂ ናይ ለበዋ ስለ ዘሎ ንጋሻ እውን ከይንሰርቆ ናቱ ግዜ ጽባሕ የድልየና እዩ፣ ድሕሪ ጽባሕ የድልየና እዩ። ከይንዕምጾ ከም ገዛ እውን መታን ክመጻና ኣብዚ እንድሕር ክስታይ ግናዮ ኣብ ቀጻሊ ጸገም ከይመጽእ ኣይተሓዙለይ። ስማዕ ክህሉ እሞ ተኸታተልትና ሓውና ኣቦና ምሳይ ጸንሐ ኣገው ሰምዓኒ ጸኒሑ እዩ። ንናይ ጽባሕ ዘሎ መደብ ኣብኡ ከለኹ ክሕብር እንዳፈተኹ ሓፍትና ኣልማዝ ኣላ ጽባሕ። ኣልማዝ በየነ ጋሻና እያ ጽባሕ ሰዓት 8 በርሊን ታይም ማለት በቋጻጽራ ናይ በርሊን። ነዚ ናይ ጽባሕ መደብና ኸኣ ከም ናይ ሎም መደብና ብሒቶንኦ ኣለዋ ቃልስና። ሕጂ እውን ኣይ ቲንክ እቲ ጠፊኡን በኹ ዝነበረ ዳይናሞ ወይ ዲናሞ ናይ ቃልሲ ህዝቢ ኤርትራ ናይ ጓል ኣንስተይቲ ሓይሊ እዩ። ይመጻ ኣለዋ፣ ንስዓበን። ኣለኹም ይብላ ኣለዋ፣ ኣለና ኸኣ ኣብላ ኣለዋ። ጽባሕ ኣልማዝ ሓፍትና፣ ኣልማዝ በየነ ጋሻና ኮይና ምሳና ከተምስያ፣ ነቲ ናይ ሎሚ ዝነበረ መቐጸልትኡ ኸኣ ንጽባሕ ሓንቲ ዋዕሮ ኤርትራዊት መንእሰይ ጓል ኣንስተይቲ ቀሪብናልኩም ኣለና። እሱ ክሕብርለ ኣድሚን እንተለኹም ኮንኩም እተን ናይ ለበዋን ርእይቶን ጋሽ ቁሩብ እቲ ንዓኣ ዝኸውን ፊድባክ ካብቲ ዝሃበቶ መግለጽን መብርህን ቁሩብ ክትከታተል 7 ኣብ ግምት ኢና። ነተን 7 ደቂቕ ንዓና ጥራሕ ዘይኮነስ ንዓኣ እውን ኢልና መታን እቲ ንህቦ ርእይቶ ንዓ ወይ እቲ ንህቦ ለበዋ ንዓ ሃናጺ ክኸውን፣ ሞራል ዝህባ ርእይቶታትን ዝእርም ወይ ከዓ ዘደንፍዕ ክስታይ ከነምጽእ ካብ ምባል እዩ። ክቡራት ኣብ ሪጋ ዘለኹም ብፍላይ ሪጋ እንዳሓዝና ተመሊስና ተመሊስና ሕጽር ሕጽር ዝበለ ፊድ ኣፕ ወይ ፊድባክ ምሃብ እዩ ንጋሻና። ኣይተንውሕዋ። ኣድሚናት ፕሊስ 7 ደቂቕ እንዳሓለና ንኺድ። ኣነ እንጀራ ገለ ከም ገለ ሓደ መንእሰይ ኣለኹ። ሰላም፣ ኣይ ቲንክ ተዘይተጋግየ ሰላም። ሓደ መንእሰይ። እወ። ኣለኹ በል፣ ኣብ ሪጋ ዲኻ ነርካ? ኣብ ሪጋ ነርካ ኣለኹ በል። እዛ ሪጋ እንታይ ኮይና ሎሚ ምሸት? ብገለ እንተ ኣቲኻ ኣነ ሰላም በጋይት ሙሉእ ምሸት ኣብ ምሴ ኣነ ዳ ሙሉእ ምሸት። እሞ እታ ኮምፒውተርካ ናብዚ ናይ ሕድሪ ጀጋኑና ዘይትእቱ ኮምፒውተር ኢኻ ገዚእካ። ናይ ሞባይል፣ ሕድሪ ጀጋኑ ትእቱ ኮምፒውተር ግዛእ። ጀጋኑ ትእቱ ኮምፒውተር ኣነ ይረኣኽኳን ድሕር ኣድሚናት ርኢኹም ኸዓ ግን ጎኦን ኣነ ንኣድሚናት ከሰጋግራ እየ ገዛ። ኦኬ፣ ሰላም ንቕሳነት፣ ሰላም ንቕሳነት ወይ ቺርስ ኣለኹም ዶ ኣብ ሪጋ? ወይ ኣዲራይት ኣብ ሪጋ ዘለኹም ፕሊስ። ቀይሕ ስለ ዝወዓለ ወፂኹም ኣቲኹም ጥራሕ እዩ ማይክ ክትሕዝዋ ትኽእሉ። በጃኹም ኣብ ሪጋ ክትዛረቡ ማይክ ትደልዩ ወፂኹም እተው። ምኽንያቱ ትፍትንዋ ክትህልዉ ትኽእሉ ኢኹም። ኦኬ። ከጸገመና እዩ። ኦኬ። ሰላም፣ ሰላም ንቕሳነት፣ ኣዴና በጋይት ኣለኹም። ኣድሚናት ሓግዝዎም ፕሊዝ። ኦኬ፣ ሰላም፣ ሰላም ኩላትኩም። ኣብ ማይክ ኣለኹም? ኣብ ማይክ ኣለኹ ዶ? ሄሎ። Thank you, thank you, thank you. ንግስቲ ኸ፣ ንግስቲ ኸ ኣለኺ? ሓደ ሓደ መግበርለይ። ንዓኽ ስለ ዝኾነ። ትዕግስቲ፣ ትዕግስቲ ካሕሳይ። ኦ፣ ሶሪ፣ ሶሪ። ኣንተ ወይ ሶሪ፣ ጋሻ ነይረስ ክትውፅእ እብል ስለ ነበርኩ እየ፣ ሶሪ። ቁሩብ ቢዚ ነይረስ፣ ኣይ፣ ብዙሕ ኣይሰማዕኹን። ኤኒዌይስ፣ ኣብ ዲያስፖራ ዘለዉ ናይ ሻዕብያ ተጋደልቲ እንታይ ይብሉ? ኢሳያስ ነቶም ዲሞክራሲ ሓሳብ ዘለዎምን ሞር ኤዱኬትድ ዝኾነ፣ ስማርት ዝኾኑ፣ ኢንተሊጀንት ዝኾኑ የጥፍኦም ነይሩ። ሕጂ ኣብዚ ከጥፍኦም ከሎሲ፣ ኣነ ተዘይተጋግየ ሰላም፣ ትሓቲ ዲኺ ዘለኺ? ርእይቶ እምበር፣ ርእይቶ፣ ዋይ፣ ንዓይ ኢልኩም ትሓተኒ ኣለኻ? ኦ፣ ንዓ እምበር፣ ንዓ ትብልያ ዘለኺ ገለ መሲልኒ። የላን፣ እወ፣ ርእይቶ እዩ፣ ክትምልሰልኪ ርእይቶ ትኽእል እያ። ኦኬ፣ ኣዝማሪኖ ኣለኻ ዶ? ኣዝማሪኖ ኣለኻ ዶ? እንታይ ድዩ ዘሎ? እስከ ግለጸለይ። ደሓን፣ ደሓን ክትቅጸሊ ኢኺ፣ ጠጠው ኣቢላ ኣለዋ። ደሓን፣ ዝኾነ ሰብ ይምልሰለይ። እስከ፣ ደሓን፣ ደሓን። ኣዝማሪኖ ኣለኻ ዶ? ኣዝማሪኖ፣ ኣዝማሪኖ። ክትቅጸሊ ኢኺ፣ 7 ደቂቕ ጠጠው ኣቢላ ኣለዋ። ኢኮ ኸዓ ገብር ኣሎ። ሓይሊ መንእሰይ፣ ማዕረ። ንጋሻ ክትሓትዋ ከይትፍትኑ፣ ርእይቶ ጥራሕ ሃብዎ የለብዋ። ኦ፣ ሕራይ። ኦኬ። ሕጂ ሲ፣ ኣዶኖ ማለት ሲ፣ እቶም ጥርኑፋት ጌርና ገለ ከምዚ ዝብል ሰሚዕ እሞኒ፣ ስለምንታይ ድኾነ ነገር ንስኻትኩም ሲ ኣዳልት ነርኩም ማለት እዩ። ድኾነ ነገር ኣዌር ደይኮንኩም፣ ድኾነ ነገር ዘይገበርኩም። እንደገና ከዓኒ እዚ እንታይ ሽሙ ከምዚ ክሳዕ ሳልሳይ ማለት ብናይ ሓበሻ ሽም፣ ሽም ኣቦ፣ ሽም ኣባሓጎ። ስለምንታይ ደኣ ናይ ኢሳያስ ዘይተፈልጠ? እንታይ ምስጢር ኮይኑ መንነቱ ከማስ ዘይተፈልጠ? ካልኣይ ኢሳያስ ንዓታትኩም ሲ ነቶም ኣብ ሰውራ ነበርኩም ትርእይዎ ነርኩም ዶ? ማዕረ ክንደይ ምስኡ ሲ what's the relationship? ካልእ ከዓኒ ኣክቹዋሊ ሓቂ ሓሽ ኣነ ብዙሕ ክሓትት ኣይደልን ኣብ ሜዳ ዝነበርኩ፣ ምክንያቱ ከም በዓል መስፍን ሓጎስ ወላ እቲ ሓደ ዓንደ ዶክተር ዓንደ ማርያም ድዩ ገለ ድበሃል ብዙሕ ሴክሬት ስለ ድሓብኡ፣ ኩላትኩም ኤኒዌይ ክሳብ ኣብኡ ከለኹም ምስኡ ኢኹም ነርኩም፣ ምስቲ ስርዓት ኢኹም ነርኩም። ኣብ ደገ ኮንኩም ከማን እቲ ከምቲ ዝግባእ ኩሉ ኦፐን ጌርኩም ስለ ዘይገለፅኩም ክሓተኪ ከማን ኣይደለኹን ማለት እዩ። ማይክ ፍሪ። ኣንቲ ሓፍትና ንመን ኢኺ ፀገም እኮ እዩ፣ ገለ ፀገም ኣለና። ንመን ኢኺ ትሓትት ዘለኺ? እንታይ ኸ ትሓትት ኣለኺ? ምርዳእ ኣብዩኒ። ኣነ እኮ ፀገም እዩ። እንታይ እዩ? እስከ ሕቶ ወዲና ኢና። ኣንቱም ሰባት ጋሻ ርእይቶን ለበዋን ይፅበ ዘሎ። እቲ ትሓትዎ ዘለኹም ሕቶ ቦታ ናቱ ድለይሉ በጃኹም። ካልእ ቦታ ድለይሉ። ኣብ ካልእ ቦታ ከድኩም ሕቶኹም ኣቕርቡ በጃኹም። መስርሕ ሒዘ ስለ ዝኾንኩስ ማይክ ሒዘ ኣለኹ። ሓይሊ መንእሰይ ኣይትሓዘለይ። እወ ኣለኺ ኣለኺ። እወ፣ እወ፣ ሙሉእ መዓልቲ ከዓ ስለ ዝኾንኩ። መዘኻኸሪ እየ ክብል ደልየ ኣብ ሪጋ ዘለኹም፣ በጃኹም ጋሻ ናይ ሕቶ መድረኽ ዛዚማ እያ። ብሕጂ ርእይቶኹም ለበዋኹም ኣብቲ ዝወዓለ ኣርእስቲ፣ ኣብቲ ጋሻና ዝሃበቶ መግለጺ ኣብኡ ርእይቶ ለበዋ ሃቡ በጃኹም። ኣድሚናት ኣለኹም ዶ? ኣዝማሪኖ ኣለኻ ዶ? ኣዴና በጋይት ሓንቲ ኣትጸምም። ኣዝማሪኖ የለን መስለኒ። ብድሕሬኺ ኣሎ ሓደ፣ ሓደ ከ ኣሎ ብድሕሬኺ ዶክተር ወይ ናይ ፋርማሲ ስፔሻሊስት ዘድልዮ። ኣዝማሪኖ ኣለኻ ዶ? ኦኬ፣ ጎን ኣዴና በጋይት። ሕራይ፣ ሕራይ፣ ኣነ ቴንክ ቁሩብ ዩ። ግዜ ናይ ክስታይ ስለ ክስታይ ዝመጸኒ ኣይትሓዙለይ። ደኺምካ ኣለኻ ንስኻ እውን መስለኒ። ኖ፣ እወ፣ ቁሩብ ገለ እንጀራ ኣሪና ክንመጽእ ክንምለስ። ብዓብዩ ከኣ እታ ጋሻሲ ምሉእ መዓልቲ ውዒላ እንድያ ኣብዚ፣ ቀልጢፍና ትርኢታ ውህብ ህብ ኣቢልናስ ከነፋንዋ ንዓኣ እውን ቀሊል ኣይኮነን። ኮፍ ኢልካ ኣብዚ ነዊሕ መብርሂ ሂብኪ ኣለኺ፣ ብዘይ መጠን ኣነ ኣድኒቐኪ እየ ከም ሓቂ። እቲ ኣፍልጦኺ ጥራይ ደይኮነስ እቲ ኣገባብ ናይ ፕሬዘንቴሽን ይኹን፣ ዝሕል ኢልኪ ከረድእ ዝኽእል ኣገባብ ጌርኪ ኣቕሪብክዮ ዘለኺ ትምህርቲ ብሓቂ ከድንቐኪ ይደሊ። እቲ ትምህርትኺ ናይ ቤት ትምህርቲ ሳውራ ሳብ ግብሪ ውዒልክዮ ማለት እዩ። Thank you so much። ኣነ ኣይተጋደልኩን፣ ተጋዳሊት ኣይኮንኩን። ሓፋሽ ውድባት ኮይነ ንነዊሕ ዓመታት ንህዝባዊ ግንባር ካብ ነዊሕ ዓመታት ዝተኸታተልክዎ፣ ብጣዕሚ ዘድንቖ ውድብ፣ ናተይ ምድናቕ ጥራይ ዘይኮነ ዓለም ዘድነቖ ውድብ፣ ህዝቢ ኤርትራ ዘድነቖ፣ ዝሰዓቦ፣ ዝደገፎ፣ ደቁ ዝሃቦ ውድብ፣ እቲ ኣገባብ ናይ ቃልሲ ከዓ ሓቀኛ ከምቲ ንፈልጦ፣ ከምቲ ተጋዳላይ ዝፈልጦ፣ ኣብ ውሽጡ ግን ኣበር ኣይነበሮን ማለት ኣይኮነን። ገሊጽክልና ኢኺ፣ ንሕና እውን ንኣምነሉ። ቁኑዕ ነይሩ ተዘይኮን ዝስምዓና ከዓ ኣይምሰዓብናዮን ክሳዕ መወዳእታ። ቁኑዕ ነይሩ እንተዘይከውን ከዓኒ ህዝቢ ኣይምዓሰሎን። ቁኑዕ ነይሩ ተዘይከውን ከዓ ኣይምተዓወተን። ከምቲ ክግለጽ ዝወዓለ መንእሰይ እንዳረኣየ ኣብ ሓዊ እንዳእተወ ምእንቲ ህዝቡን ሃገሩን ተቓሊሱ እቲ ውድብ። ራእይ ናይቲ ውድብ ከ እንታይ ነይሩ እንተኢልና፣ ኣብ ሃገር ነጻ ምስ ወጸት ዲሞክራሲያዊ ዝኾነ ስርዓት ተተኺሉ ህዝቢ ኤርትራ ክሓልፈሉ፣ ከምቲ ነጻ ሃገራት ኣብ ካልእ ዓለም ዝነብርዎ ክንነብር፣ ክንመሃር፣ ክንምዕብል፣ ኩሉ ኩሉ ዝርከብ ሓለፋታት ካብ ሃገርካ ክርከብ እዩ ነይሩ እቲ ነገር። ሕጂ ከምቲ ዝገለጽክዮ ድሕሪ 94 ህግደፍ ዝበሃል ህዝባዊ ግንባር ኣብቂዑ ኢሉ ህግደፍ ዝበሃል ውድብ ተመስሪቱ ማለት እዩ። ሕጂ ንሕና ከም ሓፋሽ ውድባት እቲ መግለጺ ክወሃብ ኣሎ፣ ዋእ ጽቡቕ እምበር ኢልና ሓንጎፋይ ኢልና ተቐቢልናዮ። ስለምንታይ ህዝባዊ ግንባር ዝበሃል ውድብ እቲ ስርሑ ኣብቂዑ ናጽነት ኣረኪቡ፣ ሕጂ ኸዓ ህዝባዊ ግንባር ንፍትሕን ዲሞክራስን ዘለዎ ስርዓት ክምስርት ዝቃለስ እዩ ዝብል እምነት እዩ ነይሩ። ከም ሓቂ ገለ ለባማት ኣርሒቖም ዝርእዩ ግን ነተቃውሞ ነይሮም። ኣባላት ህዝባዊ ግንባር ኮይኖም ዝተቃለሱ ምሳና፣ እዚ ህግደፍ ዝበሃል ኣይንድግፎን ኢና ክብሉ ከለዉ ልክዕ ከም ተቃወምቲ፣ ከምቲ ተጋድሎ ሓርነት ትቃወመና ዝነበረት ከምኡ እዮም እዚኣቶም። ኢና እውን ንዓታቶም ዝዘለፍናዮም ሰባት ኣለና። ግን ንሳቶም ኣርሒቖም ሪኦም ፈሊጦሞ ማለት እዩ። ኣብ ክንዲ ህግደፍ ዝበሃል ዝምስረትሲ ስለምንታይ እተን ካልኦት ዝተቃለሳ ውድባት እውን ከም ተጋድሎ ሓርነት ይኹና ካልኦት ይኹና ኣትየን ኣብቲ ናይ ሓድሽ ዝምስረት ስርዓት ደይሳተፋ ከምዚ ዝብል ዝተፈላለየ ርእይቶ ነይርዎም። ንሕና ግን ኣይተቐበልናዮን። በቲ ዝተዋሃበና መግለጺ ኣሚንና ክቱር ዝኾነ ሎያሊቲ ነይሩና ማለት እዩ ምእማን። ግዜ ወሲዱ ህዝቢ ኤርትራ እዚኣቶም ቀልጢፎም ሽዑ ሽዑ ድሕሪ ናጽነት ኣንታ እንታይ እዮም እዚኣቶም ኢሎም ክሓቱ ማለት ኮሽን ማርክስ ከምፁ ጀሚሮም። እቲ ዝበዝሕ ግን ክቱር ዝኾነ እምነት ነይርዎ፣ ቀስ ብቐስ ግን ክርድኦ ጀሚሩ ማለት እዩ። ስለዚ እቲ ስርዓት ናይ ኢሳያስ ብናቱ ራእይ ዝገበሮ ኣብቲ ሜዳ እኳ 100% ተቋፃፀርነት ስለ ዘይነበሮ እምበር ኣብኡ ከሎ እቲ ዓይነቱ ምተረኣየ ነይሩ። ክሳዕ ነቲ ኣቱ ግን ጉልባብ ናይቶም ካልኦት ተጎልቢቡ ኣትዩ ማለት እዩ። ድሓር ግን ቁሩብ በብቁሩብ ክረአ ጀሚሩ እቲ ናቱ ዕላማ። ኣብዚ ዘለናዮ ወዲቕና ኣለና ሕጂ። ሃገር ንድሕሪት ተመሊሳ፣ ደንቂራ፣ ደኽያ፣ ኢንፍራስትራክቸር የብላ። እቲ ዝነበረ ጥልያን ዘረከበና ህንፃታት እውን ዓንዩ፣ ፅርግያታት ተኳዓዒቱ ዘለዋ የብላ እንተ ሃገር እቲኣ። ልዕሊ ኩሉ ግን እሱስ ክዕረ ምተኻእለ። ሕጂ ልኡላውነት ናይቲ ሃገር ኣብ ቀይቀይ በፂሓ ስለ ዘላ፣ እዚ ክትብዮ ዝወዓልክ ትምህርቲ ኣዝዩ ጠቓምን ክረኣየካ ዝኽእልን ስእሊ ዘይተረድኦ ክርድኦ፣ ህዝባዊ ግንባርን ህግደፍን ሓደ እዮም እንዳበልኮ ክብሉ ዝውዕሉ ዘለዉ፣ ኣብዚ ነቲ ዝተኸፍለ መስዋእቲ እውን ዘናእሱ ብዙሓት ስለ ዘለዉ፣ ጽቡቕ ጌርኪ ብሪህኪ ኣለኺ። ዘይፈለጠ ክፈልጥ ኣለዎ። ዕላምኡ ድማ ተሰሪቑ ከም ዘሎ ክፍለጥ ኣሎ። ሕጂ ከመይ ጌርና ኣብቲ ንቡር ንምለስ፣ ኣብቲ ዝድለ ዝነበረ ዝህረፍ ዝነበረ ነገር ክንበጽሕ፣ እዚ ተኾሊፉ ዘሎ መንገዲ ከመይ ጌርና ናብ ንቡር ንመልሶ፣ ሃገር ከኣ ልኡላውነታ ከይጠፍእ ንከላኸል፣ ኣብዚ ክንቃለስ ከም ዘለና ኢና ክንፈልጥ ዘለና። እስኺ ትቃለሲ ኣለኺ፣ እንዳመጻእኺ እውን ኣብዚ እዚ ትምህርቲ ትህብዮ ዓቢ ፍልጠት ዘለኪ ሰብ ኢኺ። መመጺኺ መዘኻኸሪ እንተሃብክና በብዓቕምና ከኣ ኩልና ኣብቲ ቃልሲ እጃምና ከነበርክት ከም ዘለና ምዝኽኻር የድልየና እዩ እሞ የቐንየልና። ብሓቂ ኣነ ንግሆ ተሲኤ ኣብ ኣኼባ ኣርፊደ እንደገና እየ መፅየ ዘለኹ። ብዚ ሕጂ ናይ 10 ሰዓት ዳርጋ ኮይኑ ኣሎ ኮፍ ከም ዝብል ኣብ ሰድያ። የቐንየለይ። ነንእሽተይ ፀፀር ምድርባይ እዩ ነቲ ቃልሲ። እቲ ዓቢ ፍልጠትን ክእለትን ዘለዎ ከዓ በቲ ዝዓበየ ክእለቱ ከዓ ዕብይ ዝበለ እምኒ እንዳደርበና ኩልና ነዚ ዘንፀላልወና ዘሎ መከራ ክንኣልዮ ኢደይ ኢድካ ክንብል ከም ዘለና እዩ እቲ ፃውዒት። ንፍዕቲ ኢኺ ግን ንስኺ ኣነ ኣድኒቐኪ ኣለኹ መሊሰ። ትሰምዕኒ ክትህልዊ ተስፋ እገብር። Thank you ኩልኹም ኣብዚ ገዛ ዘለኹም። ኣጆና ኣጆኹም። እፍ ጥራይ ሓደ ንኹን፣ ንጠርነፍ፣ ንጠመር፣ ጸላኢና ኣብ ጉድጓድ ከነእቱ። Thank you። ክዛረብ ዶ? ይስማዕ ኣለኹ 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 ዶ? ገባር ውረደላ፣ ሓንሳብ ውረደላ። ምናልባት ክልተ ማይክሮፎን ኮይኑ እዩ ከምኡ ኢኮ ገብር ነይሩ። ሰላም፣ ይስማዕ ኣለኹ ዶ? ሓደ ሓደ በሉኒ እስከ። ይስማዕ ኣለኹ ዶ የለኹን? ኣለኺ ትዕግስቲ፣ ኣለኺ ትዕግስቲ። ኣለኹ ዶ? ኦኬ፣ ግርም፣ ግርም። ዓንደ ብርሃን ከመይ ቀኒኻ? ኦኬ፣ እምበኣር ነዛ ክብርቲ ሓፍትና ዝሃበትና ርእይቶ ብጣዕሚ ቴንክ ዩ። ኣነ ብዓቕመይሲ ብጣዕሚ ብውሑድ ዓቕሚ እየ ገሊፀዮ፣ እተን ዝፈልጠን ውሑዳት ማለት እዩ። ልዕለይ ከዓ ብዙሓት ዝፈልጣ፣ ብዙሓት ዝፈልጡ ኣለዉ። እዚኣቶም ከዓ ዕድላት ሂብና ነቲ ዝነበረ ከመይ ነይሩ፣ እቲ ዓቕምታት ህዝባዊ ግንባር እንታይ እዩ ነይሩ፣ ሕጂ ኸ ኣበይ ኣሎ ንዝብል ሰፊሕ ኣስተምህሮ ክህቡ ብዙሓት ነባራት ናይቲ ቃልሲ ኣያታት መትከል ኣለዉ ማለት እንድዩ። ንዓታቶም እውን ዕድል እንተተዋሂብዎም በብእዋኑ ዝያዳ መብርሂ ክህቡ ይኽእሉ እዮም። ብዝያዳ ግን ኩልና ብዝተኻእለ መጠን እተን ደቂ ኣንስትዮ ሓያል ተራ ከም ተፃወትዎ ኣብ ሜዳ ዋላ ታሪክ ሲ ክገልፆ ዘይክእል ተሳታፍነት ናይ ደቂ ኣንስትዮ ኣዝዩ ሓያልን ተሪርን ዝኾነ ኣወዳድባ ዝነበሮ ቃልሲ ስለ ዝነበረ፣ ሕጂ እውን እዘን ደቂ ኣንስትዮ ካብ ንኣሽቱ ክሳብ ዓበይቲ ነቲ ህግደፍ ሒዝዎ ዘሎ መትከል ጥፍኣት ህዝቢ ኣሚቲ ውፁዕ ህዝቢ ኤርትራ ክፅምበራ፣ ናብቲ ደላይ ፍትሒ መፂአን ኣበርክቶኦን ንክገብራ ናይ ኩልና እጃም እዩ። ሕጂ ብዙሓት ኣለዋ፣ ኣነ ብዙሓት ዝፈልጠን እውን ኣለዋ። ነቲ ቃልሲ ኣፀቢቐን ዝትንትንኦ ክኸውን ዘለዎ ነገራት ኣዝየን ክእምታ ዝኽእላ ኣንፈቲ ዝኾና ደቂ ኣንስትዮ ኣለዋ። ግን እቲ ፀገማት እንታይ እዩ? ኩሉ ግዜ እቲ ናይ ምፅራፍ፣ ናይ ምንሻው፣ ናይ ምድኻም፣ ተስፋ ናይ ዘቁርፅ ባህርያት ነዚ ቃልሲ ኣዝዩ ስለ ዝዕንቅፎ፣ ብዝተኻእለ መጠን ልብና ኣዕቢና ንስምምዓት ክንሰርሕ፣ ንተፃዋርነት ክንሰርሕ፣ ነቲ ክንገብሮ ወይ ከዓ ክነምፅኦ ንኽእል ዕላማ ሲ ክነዕውት መታን ኩሉ ግዜ ዓደምቲ ክንከውን፣ ሰማዕቲ ክንከውን፣ ተላበውቲ ክንከውን፣ ወሰንቲ ንክንከውን ኩሉ ግዜ ፖዚቲቭ ዝኾነ ኣተሓሳስባ ክነዘውትር ይደሊ። ብጣዕሚ የቐንየለይ ከዓ ነቶም ዝሰማዕኩምኒ ኤገይን፣ ሕጂ እውን ሰማዕኩም ስለ ዘለኹ ቴንክ ዩ። ኦኬ። የለን መስመር ዘለኹ ኣለኹ ድየ መስመር? ኣለኹ ድየ? ኦኬ፣ ታንክ ዩ። ኣብቲ ትህብዮ ዝነበርኪ ፅቡቅ እንዲ ዘሎ። ሕጂ እንታይ ግን ኣሎ? ኩሉ ግዜ እቲ ታሪክ ክነሕልፍ ከለና ናይ ካልእ ዓለም፣ ናይ ካልኦት ከባቢ፣ ናይ ካልኦት ሃገራት እውን እንተተወኪስካ ኣብ ኩሉ ታሪክ ሲ ፅቡቅ ታሪክ ዝበሃል የለ፣ ሕማቅ ታሪክ ዝበሃል ከ የለን። ኩሉ ሕማቅ ኣሎ ማለት ክሰርሕ ኣለካ እውን ትጋገ ኢኻ። ኣብ ገሊኡ ግን እዚ ናትና ዝተጋነነ ነገር ኣሎ፣ ኣብ ገሊኡ ከዓ ደይተገልፀ እውን ኣሎ። ሕጂ ሕብረተሰብ ናይ ብሓቂ ክተንቅሖ እንተኮይንካ ግን እቲ ሓቂ በቃ ክትነግሮ ትክእል ኣለካ። ማለት ካብቲ ናተይ ህዝበይ ትብሎ ተሓብኣሉ ወይ እውን ኤግዛጀሬት ጌርካ ክትነግሮ የብልካን። ሕብረተሰብ ከምታ ዘላታ ነቕርብ ጥራሕ ኢና። እሱ ኢና ኣይዝርአየን ማለት። ሕጂ ማጆሪቲ ፅቡቅ ክልክዮ ግን እንታይ ትገብሩ መሲልኩም እቶም ኣብቲ ናይ ሰውራ ዝነበርኩም ገለ ኩሉ ግዜ ከምቲ ፅቡቅ ጌርኩም ጥራሕ ተቕርብዎ። ኣነ ንኣብነት ብሕፃነይ ከለኹ ግን ቀታሊ ምኳነ እየ ዝፈልጥ። ማለት ህዝባዊ ግንባር ሲ ንደርጊ ይቀትለልና፣ ንደርጊ የሳጉገልና፣ ንምሓሩ የባርረልና ብምንባሩ ኢና ነብሎ እምበር ኣብ ውሽጡ ከዓ ተጋዳላይ ይብድል ምንባሩ ሲ ብሕፃነይ ጀሚረ እየ ዝፈልጦ። ሕጂ እዚ ተሓብእዎ። ንምንታይ እዩ ዝሕባእ? እንታይ ስለምንታይ ይሓብኦ? ተጋዳላይ ሓዉ እንዳጠፍአ ከሎ ስለምንታይ እዮም ሓቢኦሞ ኣስቂጦሞ መፂኦም? እዚ ጥራሕ እዩ እቲ ዘሕዝን ነገር ናይዚ ሃገር እዚኣ ማለት። ሕጂ ኣብ ሰውራ ዝጀመረ ኢኻ ከምኣ ኢላ ትቐፅል ዘላ እታ ተዋስኦ ንሳ። ኢሳያስ ኣይቀየራን፣ እታ ዲዛይን ንሳ እያ በቃ። ሕጂ ሓድሽ ነገር ከም ዝመፀ ሕጂ ገለገለ ኢልኩም ስታይ ትገብሩና። ሶሪ፣ ካብ መጀመርትኡ ክሳብ ሕጂ ከምኡ ኢሉ እዩ ዘሎ፣ ከምኡ እዩ ዘሎ እቲ ወረ። በቃ ወላ ሓደ ዝተቐየረ ነገር የለን። ኣነ ኣብ ዓደይ ዝፈልጦም ተጋደልቲ ኣለዉ። ሓደ ናይ ጀብሃ ፍሉጥ ማለት በላሕቲ ስለ ዝኾኑ እዮም ከዓ ማለት ከም ዝተራ ሰብ ገለ ከምዚ ስኢሎም ደፋእ ድንኩል ዘይኮኑስ በላሕቲ ስለ ዝኾኑ ይጠፍኡ። ገለ ክገብሩ ክእሉ እዮም እዚኦም፣ ገለ ስለ ዝብሎም ጥራሕ እዮም መጥፍኡ። ሕጂ እዚ ውድብ ካብ መሰረቱ እዩ ሕማም ዘለዎ። እቲ ዕላምኡ ኸ ንህለ እዚ ሕጂ ንክገብሮ ዝደለየ ነዚ ንምግባር እዩ ማለት እዩ። ንምንታይ እዞም ንፁሃት ኤርትራውያን ዝጠፍኡ ሲ ንምንታይ እንተልካስ ነዚኣ ንክገብር እዩ። እንታይ ዝገብር ዘሎ ሕጂ? ሃገር እኮ ናብ ዕዳጋ ኣውሪድዋ። ስለዚ ሓቂ ጥራሕ ንሃቦ ንሕብረተሰብና። እቲ ትማሊ ብሬን ዎሽ በቃ ብሃገራውነት ጥራሕ ልቡ ዕዊሮም ብናፅነት ዝብል ጥራሕ ብዓብዩ ተጋዳላይ ውሽጣዊ ጉዳዩ ከይረኣየ በቃ ክሳብዛ ወራር ወያነ ናብ ካልእ ጥራሕ ንውሽጣዊ ከይረኣየ ንደገ ጥራሕ ከም ዝርኢ ገይሮም። ስለዚ እዚ ሓደገኛ ንህዝብናን ንሃገርናን ዝለከመ ኣካይዳ እዩ ማለት እዩ። ሕጂ ግን ብኩሉ ኣንግል ክረአ ክኽእል ኣለዎ። ብኩሉ ኣንግላት ክረአ ክኽእል ኣለዎ ጉዳይና። ዝመፅእ ዘሎ ሕብረተሰብ ንጆን ካልእ ሳዕቤናት ከይነምፃሉ ልክዕ በቃ ከም ዘላታ ኮፍ ኣቢልካ እቲ ክእረም ዘለዎ ክንእርሞ ከም ዘለና እቲ ፅቡቕ ናይ ህዝባዊ ግንባር እውን ኮፍ ክነብሎ ኣለና። ንኣብነት ሓደ እንታይ ይብለክ ነይሩ? ናፅነት ኣይመፀትን ነይሩ። ናፅነት ከም ዝመፀ ደኣ እቲ ህዝባዊ ግንባር ብቃልሱ ኣብ 91 ኣረጋጊፅዎ። ግን ዓለም ለኻውን ህዝባውን ከዓ ኣብ 93 ኣረጋጊፅዎ። ድምፂ ምርጫ ገይሩ ህዝቢ ኤርትራ ባዕሉ ኣረጋጊፆ። እቲ ህዝቢ እወ ንናፅነት ኢሉ። ስለዚ እዚ ነዚ ዝኽሕድ ሕጂ እኮ ክውንነት እውን ይኽሕድ ኣሎ ማለት እዩ። እዚ ሕጂ ሃገራዊ ባህሊ እውን የብሉን እዚ ሰብ እዚ ማለት እዩ። ፍፁም በቃ ይኽሕዶ ኣሎ። በቃ ነቲ ሃገር እውን ይኽሕድ ኣሎ። እዋ እንታይ ሃገር ኢላ እዛ ትፅዋዕ ኣላ? ሳላቶም ዝወደቑ ሳላቶም ህይወቶም ዝሃቡ ካብቲ መግዛእቲ ኣውፅኦምና። ግን እቲ መግዛእቲ ግን ኣየላቃቐናን። ኢሳያስ እውን ደጊሙና ማለት እዩ። ስለዚ እዚታት እቲ ሓቂ ሚዛናዊ ዝኾነ ደይምሃቦም ማለት እዩ። ካልእ ኣብቲ ናይ ምርጫ ባይቶ ገለገለ ዝበልክዮ ኣብ ካቢነ ኤርትራ ኣብ 94 93 ኣነ ልክዕ ኣይፈልጦን እታ ኣንመታት ግን ኣብ ገዛ ክዕለለሉ ከሎ ይሰምዕ ማለት እዩ። መስፍን ሓጎስ ከም ዝተመረፀ ይፈልጥ። ምክንያቱ እዚኦም በዓል ድሩዕ በዓል እዚኦም ኣብቲ ካቢነ ዝነበሩ ንእስያስ ይፈልጥዎ ነይሮም፣ ገለስ ይፈልጡሉ ነይሮም እዮም። ሕጂ እቲ ስልጣን እቲ ከም ፕረዚደንት ንመን ሽሙ ይህብዎ? ንመስፍን ሓጎስ እዮም ይህብዎ። ህዝቢ መስፍን ሓጎስ ስለምንታይ ገዲፍሉ? ኣፈራሪሕዎ ድዩ ወይስ ስልጣን ስለ ዘይፈቱ እዩ? መስፍን ሓጎስ ግን we don't know፣ ዘይትነገር እዩ ዘሎ ክሳብ ሕጂ ንዓና። መስፍን ሓጎስ መፂኡ ተዝነግረና እንታይ ኮይኑ እዩ ገዲፍዎ እቲ ስልጣን ግን I don't know። ስለዚ ብሓደ ወገን ክትሪኦ ከለካ እስያስ ዘይኮነ መስፍን ሓጎስ እውን ከዲዕና ማለት ነቲ ህዝብስ ኣዋሪድዎ ማለት እዩ። ንሳቶም እንድሕር ደኣ ንመስፍን ሓጎስ ሂቦሞ ሓላፍነት እንድሕር ሂቦሞ እንድሕር ነይርዎ ያ እስያስ ከዓ ድላይ ይገብር ኣሎ ሕጂ። ሕጂ ግን ብሓደ ወገን እንተርኢና ኢኻ ኣብቲ ናይ ትማሊ ጥራሕ ከይንነብር በቃ እሱ በቃ ምዕራፍ ሓደ ምዕራፍ ሓሊፉ እዩ። ሕጂ እንታይ ንግበር? ሃገር ኣብ ሓደጋ ኣላ እሞ ናብዚ ዝመፅእ ዘሎ ናብኡ ነትኩር ኣሕዋት። ኣነ ሕጂ ከማን ስኢሉ ናብኡ ሳይ መላሊሰኩም ሶሪ። ናብዚ ንመለስ። ሶሪ ዘድልዮ ኣይኮነን ኣለኹ። ታንክ ዩ ታንክ ዩ። ሶሪ ዘድልዮ ኣይኮነን። ብጀካ ኢሳያስ መስፍን ሓጎስ እንድሕር ኮይኑ ብድሕሪኡ ነታ ኩነታት ክዕርያ ዝኽእል ክንሓቶ ኢና። ኣይ ሆፕ እንድሕር ኣኽቢርናዮ ንሱ እውን ክመፃና እዩ ክምልሰልና። መስፍን ሓጎስ ተኽቢርናዮ እንተተኸባቢርና ክመፅእ እዩ። ይስማዕ ኣለኹ ዶ ክቡራት ኣሕዋት? ታንክ ዩ። ታንክ ዩ ክቡር ሓወይ። እንድሕር ኣኽቢርናዮ ክመጻና እዩ። እንድሕር ኣትሊስት ንመስፍን ሓጎስ ኩነታት ናይ ኢሳያስ ክስዕር ዝኽእል ባእታ እዩ ንብሎ እንተኾይንና፣ ንሱን ምስኡ ዘለዉ ተባዓት ኤርትራውያን ክንዕድሞም ኢና። ንከባበር ጥራሕ። ግን ጋሻና ሓንቲ መዘኻኸሪት ናይ ኣበባ ከስምዓ ምልክት እንተሂባትኒ፣ ቅድሚ ምስግጋረይ ኣብ ርእይቶ ዘለኹም ኣሕዋትና ንርእይቶ፣ ጋሻና ኣለኺ እንተኾንኪ ንዓኺ ናይ ኣበባ መዘከርታ ሓንቲ ከስምዓኩሞ ደሓር ናብቲ ዝቕጽል ርእይቶ ክንቅጽል። ኦኬ፣ ይስማዕ ኣለኹ ዶ ክቡራት ኣሕዋት? ይስማዕ ኣለኹ ዶ? ኦኬ። ቤት ትምህርትኹም፣ ቤት ኣብያትኒ። ቤት ትምህርቲ ሰውራ ክትመልሰኒ ደልያ። ኦኬ፣ ታንክ ዩ፣ ታንክ ዩ ክቡራት ኣሕዋት። ንጋሻና ቁሩብ ኣብ ተዘክሮታት ክመልሳ ቁሩብ ኣፍቂድኩምለይ ክትኮን ተስፋ እገብር። እዚ ነይሩ እቲ ውዕሎን ሕድርን ናይ ህጻናትን መንእሰያትን ኤርትራ። ነዚ ሕጂ ንዛረቦ ዘለና ተካእትን ወረስትን ሕድሪ ስዉኣት ኮይንና ሃገር ክንሃንጽ ዝግብኣና መንእሰያት ኣብ ስደት ንኸርትት ዘለና እሞ ኣብ ሕቑፎ እቲ ናይ ባዕዳዊ ባሩድ ዝዓበዩ ህጻናት ዝነበረ ሕልሚ ኣይኮነን። ኣይዲዮሎጂ እዩ። ህዝቢ ኤርትራ ኣይዲዮሎጂ ተሰሪቑና። ናትና ኣይዲዮሎጂ ናይ ኤርትራውያን ናጽነትን ሓርነትን ተረጋጊጹ ህዝቢ ኤርትራ ዝውንና ሃገርን ባይቶን ብልጽግናን ምዕባለን ተወዳዳሪት ኣብ ዓለም። እዚ ክንቅጽል ኢና እሞ ክቡራት ኣሕዋት ኣድሚናት ናይ ኣሜሪካ ኣቋጻጽራ ሓግዙና እሞ እንጀራ ከዓ ገለ ቁሩብ ኣሊና ክንመጽእ ጽባሕ። ቤል፣ እስከ ኣቦና ራስ ተሰማ፣ ትከታተል ነርካ መስለኒ። ኣቦና ራስ ተሰማ፣ ኣቦ ራስ ኣለኻ ተኾንካ፣ we need change and ቤላ ኣለኹም ኣበይጋ። እስከ ነዚ ናይ ሎሚ ዝነበረ መደብና ቁሩብ ርእይቶን ተዋን፣ መርሓባ። ኦኬ፣ ታንክ ዩ። ኣድሚናት ፕሊስ ሓግዙኒ፣ ሓግዙኒ። እንታይ ክብለኩም ደሊ መስለኩም? ሕጂ ግርም ጥራሕ እየ ዝብለኩም። ደይዚኣ እንታይ ደልየ፣ ደይዚኣ እንታይ ደልየ ዝበሃል ነገር ሰሚዕኩም ትፈልጡ ዶ? ሕጂ ግርም። ስለምንታይ ሕጂ ግርም ዝብል ዘለኹ? በዓልዚ ከምዛ ጓለይ ክብላ መታን ክጥዕመኒ። ምኽንያቱ ኣብቲ ናይ ህፃናት ተደኣ ነይራ፣ ኣነ ኸዓ ኣብቲ ናይ ዓበይቲ ስለ ዝነበርኩ ጓለይ ክብላ ድሓን፣ ብኡ ክኸይድ፣ ክዛረቡ ኢና ንቃለስ ነይርና። ሕጂ ግርም ዘብለኒ ኩልና ብሓባር ድምፂ እንተ ደኣ ተዛሪብና ኢና ክንዕወት ንኽእል። እዚ እዚኣ ሓብትኹም ካብቲ ዘሕለፈቶ ተመክሮ ኮፍ ኣቢላ ነጊራትኩም ኣላ። ሓቀይ ዶ? ባጋ እንታይ ክብለኩም እየ ሕጂ፣ ትዕግስቲ ዝገበረሲ ኩሉ በጽሖ በሃል ኣሎ። ናይ ሓቂ ሕልሚ ዘላቱ ከዓ ሕልሙ ክምንጥሎ ዝኽእል ሰብ የለን። ክደናገር ይኽእል እዩ። ናብቲ ሕልሙ ገጹ ዝኸይድ ዘሎ መሲልዎ ሲ ናብ ካልእ ክጠውይዎ ዝኽእሉ ክህልዉ እዮም። ግን እቲ ሕልሚ እንድሕር ላቶ፣ እቲ ሕልሚ ኣይትጠፍእን እያ፣ ናቱ እያ፣ ክነብረላ እዩ። ስለዚ እቲ ሕልምና ኣላ፣ ሓቢርና ንቃለስ። ክሰምዕ ውዒለ ነይረ፣ ኣጆኺ ጥራሕ እየ ዝብለኪ። ብፍላይ ከዓኒ ንስኻትኩምን እቶም ኣብ ተጋድሎ ሓርነት ኤርትራ ዝነበሩ መንእሰያት ቆልዑ፣ ኣብዚ እዋን እዚ እቶም ኣታትኩም ብዕድመ እንዳደኸምና ስለ ንኸይድ፣ ናይ ሜዳ ኤርትራ ናይ ሓቂ ምስክር ንስኻትኩም ኢኹም። ንስኻትኩም ጥራሕ ኢኹም ትዛረቡ። ንሕና ብዕድሜና ኮነ፣ ገዲፍናዮ ንኸይድ ኣለና ዓለም። ንስኻትኩም ኢኹም ደድሕሬና ክትስዕቡ ኢኹም፣ ኣይትርፈኩምን እዩ። ባጋ ናይቶም ስዉኣትኩም ለበዋን ትሰምዕዎ ነይርኩም በእዛንኩም፣ ክሳዕ ክንደይ ይፈትውኹም፣ ክሳዕ ክንደይ ይሓቕፉኹም፣ ክሳዕ ክንደይ ህይወቶም ቅድሜኹም ዝስጥሑ ዝነበሩ ንስኻትኩም ኢኹም ትፈልጡ። ብጥሙያቶም ንስኻትኩም ከም ትበልዑ ዝሓሸ፣ እዚ ኩሉ እዚ እንዳተኸላኸሉን እንዳሓቆፉን ዘዕበዩኹም ኣያታትኩም ትሕቲ ምድሪ ኣትዮም ዘለዉ ጻማኦም ትፈድይዎ ንስኻትኩም ጥራሕ። ስለዚ ከምቲ ሕጂ ብዚ መወዳእታ ዝሰማዕኩኺ ኣሎ ዝበሃል ኤሪትራዊ ክነግር እየ ኣነ ክምስክረላ እየ ንዓደይ ምስዋእተይ ዝበለ እዚ ገዛ እዚ ሓቢሉ እዩ። ሕጂ እኳ ዳ ዓሪፍና፣ ምኽንያቱ ኩልኻትኩም ስለ ዝመጻኹም። ሰብ እንድሕሪ በዚሑ፣ ዋእ፣ እቲ ግዜ እውን ሓሓፂር ኢና ክንወስድ። እንታይ ንርዳእ? ቅልጽምና ከም ዝዓበየ ጥራሕ ኢና ንርዳእ፣ ብኡ ንሕጎስ። ስለዚ ኣሎ ዝበሃል፣ ብዛዕባ ክምስክር እየ ንስዋኣተይ፣ ንሕልሚ ስዋኣተይ ክምስክር እየ ዝበለ ደይ ንሱስ እንታይ ደሊና? እሱ ኢና ንደሊ። እንታይ እዮም ዝደልዩ ነይሮም እቶም ስዋኣት? እንታይ ይደልዩ ነይሮም እቶም መርሕነት? ኣይኮነን። እቶም ስዋኣት እንታይ ይብሉ ነይሮም? እንታይ ይሓልሙ ነይሮም? እዚኣ እታ ኣገዳሲት። እዛ ሕልሚ እዚኣ ካብ ግብሪ ክትፍጸም ኣለዋ እሞ ከማኸ ዝኣመሰላ ኣሕዋት እንተሊ ኣወዳትኩም ከምዛ እስኺ፣ ምስክር ኮንክ ዝመጻኽዮ ንስዋኣትኪ ክመጹ ሕተትለኪ፣ ላበወኪ እየ ዘለኹ። ንዑ ብልኹም ኣለዉ ኣሕዋትኩም፣ ትፈልጥዎ ንገሩ፣ ዝረኣኹሞ ንገሩ፣ ዝሰማዕኩሞ ንገሩ፣ ናይቶም ኣያታትኩም ስዋኣት በለለ ኢኺ። እዚ ገዛ እዚ ከዓ ሓንጎፋይ ኢሉ ከምዛ ንዓኺ ሓንጎፋይ ኢሉ ተቐቢልኪ ዘሎ ወሸለ፣ ወሸለ ይዛረቡ። ወሸለ እውን ንወርሳ ኢና እዛ ገዛ እዚኣ ሕጂ ይኣክል ትብሉና ድልዋት ኢና። እዞም ኣብዚኣ ኮንኩም ተሓብኡ ኢኹም፣ ናይ ቃልሲ ተሓብኡ ትብሉ፣ እወ ንሓብእ። ዕጭ ሓንፈፍና ኣይንነግረኩምን ኢና። ዕጭ ሓንፈፍና። እንተ ደኣ ደድ ነገርናኩም ጠላኢ ኣሕሊፍኩም፣ ክትጸርፎ ነቲ ቃልሲ ኮንኩም ከተዋርድዎ እንድሕር ኮም ነቲ ስዋእ እንታይ ኣምሲልና ንነግረኩም? ኣይንነግርን። እንካን ሃባን በሉ፣ ሰፊሕ ሃገራዊ ዲሞክራሲያዊ ግንባር ተሓቋቆፉ፣ ሽዑ ኩላ ክትወጽእ ክትርእይዋ ኢኹም። ቦሎኽ፣ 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 ቦሎኽ ኢላ ክትወጽእ። እንድሕሪ ንሓደ ነጊርካዮ ንዕዳጋ ባዕለይ ነጊረካ ታሪኽሲ ብታሪኸይ ጌርካ ክትቅጥቅጠኒ ከለኻ ግን ኣነ ክምህር ዝሓሰብክዎ ኣብቲ ቃልሲስ ከምዝን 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 ጉድለት ነይሩ ኢለ ክምህር ዝሓሰብክዎ ተገልቢጥካ መጺኻ እዚ ሰውራስ ናይ ሸፋት እዩ ነይሩ፣ ናይ ገለ እዩ ነይርካ፣ በታ ኣነ ዝሓበርኩኻ ጌርካ ክትወቕዓኒ ክትፍትን ከለኻ ኣነ ክምህረካ እየ። ጽቡቕን ሕማቕን ኣብቲ ሰውራ እንታይ ነይሩ ክምህረካ እየ ዝፍትን ነይረ። ንስኻ ግን ነታ ጸጽብቕታ ሓቢእካ ነታ ክፍእታ ላዕሊ ክንዲ ጎቦን ባሶይራ ስቒልካ ነዚ ናይ ጃኑ ደንበ ክትጣልዑሉ ዕጭ ሓንፈፍና ሕጂ። ዕጭ ሓንፈፍና። ምኽንያቱ ርኢናዮ ኢና። ንሕና ክንመሃሩ እዚ ጉድለት ነይርና፣ እዚ ጉድለት ነይርና፣ እዚ ጉድለት ነይርና እንተበልካ፣ እዚ ከዓ ጽቡቕ ነይሩና እንተበልካ፣ ነቲ ጸጽቡቑ ዝነገርናኩም ሓቢእኩም፣ ነቲ ኸክፍኡ ኣሕን ጉድለትና ኢልና ተዛ ክንዲ ሰማይ ወቂዕኩም፣ ታቱላ ጌርኩም ኣብ እንዳ ስመር፣ ንኽንደይ ጅግናን ዓለም ንዘደነቐ ሰውራ፣ ኣብ ዓለም ይፈልጥ ከምዚ ናይ ኤርትራ ሰውራ፣ ክልተ ሱፐር ፓወር ዝቐጥቀጥዋ፣ ኣዕራብን እስራኤልን ኢዶም ዘእተውላ፣ መራሕትና እውን እንዳጸየቑና ክሳድና ኣትሪርና፣ እዛ ሃገር እዚኣ ነጻ ክትወጽእ ኣለዋ ኢልና ስንና ነኺስና ተዓወትናላ ቃልሲ ኣይንጾሮን ኢና። ፍጹም ኣይንጾሮን ኢና። ከምቲ ንዓና ዝወረደና ሲ፣ እዚ ጉድለት ተገይሩ ዘሎ ብኤርትራ ንእሽቶ እዩ። ምኽንያቱ ኣድሪ ትኸውን ዓዲ ኣብ ፈቐዶ ጽርግያ እንዳወለደት ትኸይድ ኢትዮጵያ፣ ክንደየ ሸሓት ውላድ ዝሓዘት፣ ዓለም እንዳደገፋ፣ ኣሜሪካ እንዳደገፋ፣ ሶቪየት እንዳደገፋ፣ እስራኤል እንዳደገፋ፣ ክንድዚኣ ንእሽተይ ትኸውን፣ ንእሽተይ ድኳን ትኸውን ዓዲ ስንና ነኺስና፣ እሞ ከዓ መራሕትና ከዓ እንዳወግኡና ብድሕሪት ኢና ዓዊትናያ እዛ ሃገር እዚኣ። ሓራይና ቀሊል ከይመስለኩም። ክንጠፍእ፣ ኣብ ናፅነት ከይበፃሕና ክንጠፍእ እዮም ዝቃለሱ ነይሮም። ኣብቲ በረኻ ህልም ክንብል ኣይተኻእለን። ግን እዚ ንክትገብርካ ክንደይ ድኻም፣ ክንደይ ስነ ኣእምራዊ ሽግር፣ ክንደይ መከራ ንብል። ሓቀይ ሕጂ እንታይ እዩ ክትነብሩ እንድሕር ደሊኹም ሓድነት ግበሩ። እንካን ሃባን በሉ። ኣያታትና እዚ ሰሪሖም እዮም፣ እዚ ከዓ ጉዲሎም እዮም። እቲ ዘዕወትዎ ክንሓቕፎ ኢና፣ እቲ ዘጉደልዎ ድማ ክንእርሞ ኢና ኢልኩም ትኸዱ እንተኾንኩም መርሓባ። እዚኣ ግን ብጥርናፈ እያ። ኣብ ፈቐዶ ኣንጎሎ ኮፍ ኢልካ እንዳሻ ኮንካ ግን ንገር ትብለኒ ኣለኻ። እንዳተቓለስካ ኢኻ ንገረኒ ታሪክ፣ እንዳተኣከብካ ንገረኒ ታሪክ። ስለዚ ይኣክል። ካልእ ኣኽብርዎም ክመፅኹም። ከምታ ሓይሊ መንእሰይ ዝብለኩም ነበሩ፣ ዓቕሚ ኣላትኩም ኣኽብርዎ። ሰብ እንድሕር ኣኽቢርኩሞ፣ እንዳፀረፍኩሞ ታሪክ ንገረና ትብሎ፣ እንዳወንጀልኩሞ ገበነኛ እንዳልካስ ንዓ ታሪክ ንገረኒ ትብሎ፣ ኣበይ ዓዲ እዩ ተራእዩ? ንስኻ ገበነኛ ኢኻ ትብሎ እሞ ድሓርካ ታሪክ ንገረኒ ትብሎ። እንድሕር ገበነኛ ኢልካዮ ኣኺልዎ እዩ፣ ወዲእካ ኢኻ። ስለዚ ትብሎ ዝፀንሐት ካብ ንእስነታ ጀሚራ እንዳተዓዘበት፣ እንዳተዓዘበት፣ እንዳተዓዘበት እያ። እዚኦም መንእሰያት ኣብ ሰውራ ዝዓበዩ እምበል ቀንዲ ምስክር ዝበሃሉ፣ ምስክር ናይቲ ሰውራ ተባሂሎም ዝፅውዑ፣ እቶም ዓበይቲ ነናህና ፖለቲካዊ ግርጭት ነይርና፣ እሶም ግን ይዕዘቡና እዮም ነይሮም። ኣብኡ ከዓ እዮም ዓብዮም። ሓቀይ ዶ? ይፈልጡ ከዓ እዮም። መን ሕማቕ መኺርዎም፣ መን ፅቡቕ መኺርዎም ከዓ ፅቡቕ ገይሮም እዮም ዝፈልጡ። ምክንያቱ ንዛረቦም ነይርና ኢና። ስለዚ በፂሕናዮ ዘለና መድረክ ሕጂ ዓድና ጠፊኣ ስለ ዘላ፣ ዓዲ ሕግን ዓዲ ስርዓትን ትኹን እሞ ዝደለኹሞ ታሪክ ክትረኽብዎ ኢኹም። ኣብ ጥራሕ ጎልጎል ግን ንገሩና ዝበሃል ሕቶ፣ ሃገርና እንዳሞተት ቁልቁል ኣፋ ገበሬ ክንብል ክንልፍልፍ ንብል ህይወትና ኣይንነብርን ኢና። ስለዚ ዘረባ ከየንውሕ መታን ብዝያዳ ነዛ ሓብተይ ነዛ ጓለይ ክዛረብ ፀኒሐ መታን ከምዚ ሳት ነገረቶ ክነግሩ እሞ ክእከቡ ተኣኪቦም ሽዑ ጉዳዮም ኣብ ኢዶም ሒዞም ኣብ ዓወቶም ክበፅሑ እዮም። ስለዚ ይቐኒየለይ ክብለኪ እየ። ሰምዓኪ ነይረ ኣብ ስራሕ ኮይነ። ጉድ ፖይንት ሰውዒ ነይርኪ። ከምኡ ከዓ እዩ። ምስ መን ዓቢኺ? ዝኾነ ሰብ እኮ መልክዕ ናይ ጎረቤት እዩ ዝሕዝ። ሓቀይ ዶ? ከምዚ ምስ መዕበይኻ ጥፋእ ዝብልዎ እንድሕር ኣብ ሕማቕ ዘረባ፣ ምስ ጀጋኑ ስለ ዝዓበኺ ጀጋኑ ዝዛረብዎ እቲ ሓንጎልኪ ከምቲ ጀጋኑ ዝመዝንዎ ነበሩ ከምኡ ጌርኪ ትመዝንዮ ነይርኪ እሞ ይቐኒየለይ ይብለኪ። እንኳዕ መስከርኩሎም እቶም ስዋኣት ኣሕዋትኪ፣ እንኳዕ መስከርኩሎም ነቶም ኣካላቶም ጎዲሎም ዘለዉ። ኣብ መጻኢ ኸዓ እንዳበዛሕክን ትኸዳ ስለ ዘለኽን ነብስኽን ሰሪዕክን ፍረ ክትፈርስ ክልቲኡ ክህሉ ኣለዎ በሃል ሓቂ። ስለዚ ኣብ ጾታ ጥራሕ ኣይኮነን ወድን ጓልን ዝድለ። ኣብ ዝኾነ ይኹን ክትዕወት ድሕር ኮንካ እቲ ጽምዲ፣ ጽምዲ ዓለም፣ ዓለም ናይ ጽምዲ ስለ ዝኾነት ሲ፣ ኧረ ሓደ ኣካላትካ እንድሕር ጎዲሉ ኣይቀጽል። ኢሳያስ ሓደ ኣካላትና ጎዲሉና ጸኒሑ። ሕጂ ግን ተመስገን ፈጣሪ ንብል ኣለና። ተመስገን ፈጣሪ። ደንበ ተቃውሞ ሲ፣ ደንበ ፍትሒ ሲ፣ ደቂ ኣንስትዮ እንዳበዝሓ፣ እንዳበዝሓ ዝመጻሉ ግዜ እቲ ዓወት ኣብ ኢድና ኣሎ ንብል ኣለና። ምኽንያቱ ኣብ ዝኾነ ይኹን ነገር ድርምዲ ዘይብሉ ጉዳይ ኣይሰልጥን። መርዓ ኣይሰልጥ፣ ውላድ ኣይሰልጥ፣ ሃገርካ ኣይትሰልጥን፣ ጉዳይካ ኣይትሰልጥን። ፈጺማ ጽምዲ እዩ። ከምኡ እዩ። ዓለም ካብ ትፍጠር ክሳብ ሕጂ ጽምዲ እዩ። ክልቲኡ እቲ ጽምዲ ንሱ እዩ ዝዕወት። ስለዚ ዕበያልና ጥራሕ። ኣብኡ ከለኺ ድማ ምስ በዓል ኣልማዝ፣ ምስ በዓል ገለ ዝበሃላ ዘን ንኣሽቱ ሕጂ ትስኣ ዘለዋ ናትክን ናይ ገዛእ ርእስኽን ኮሚኒኬት እንዳገበርክን መመጺኽን ኣብዚ ገዛና እክብ ኢልክን እውን ሓደ መዓልቲ ድልየትክንን ሕልምኽንን ክትነግራና ሓደራ ብለኩም። ሰብ እንድሕር ተዛሪቡ ኢኻ ትርድኦ እንታይ እዩ ዝደሊ ዘሎ። ሱቕ ተይሉ ክትርድኦ ኣይትኽእልን ኢኻ እሞ የቐንየለይ ይብለኪ። ብሽም ኩሉ እዚ ገዛ የቐንየለይ ይብለኪ። ገዛ ገዛኺ መፍትሕ ኣብ ኢድኪ ኣምፅዮም ኩሎም ውረስዋ እዛ ገዛ። ሃይለ መንእሰይ ኣጆኻ። ሕራይ የቐንየልና ከዓ ዝለንቀነ ትገብርዎ ዘለኹም ዕረፍቲ ንወስድ ኣለና። ትርእዩና ኣለኹም ከም ቀደም ኣይኮነን ዓዕ ንብል ንውዕል። ሓቀይ እንዴ? ከም ቀደም ኣይኮነን። ሎሚ ኣምፂኹም ተዕርፉና ኣለኹም። የቐንየልና ንብለኩም ኩልኹም። ሕራይ እንዳተሰማማዕኩም ከዓ ንቅድሚት ክትደፍኡ ኣብቲ መዕረፊኹም ክትበፅሑ ከዓ ንላቦ ንቃለስ። Thank you very much እብለኩም። Thank you እዛ ጓለይ ደጊመ ደጋጊመ። Thank you. Thank you ኣቦና ራስ ተሰማ። ካብ ደንበ ተቃውሞ ካብ ሎሚ ንኔው ደንበ ደለይቲ ፍትሒ ህዝቢ ኤርትራ ንቐይራ እታ ሽማ። ደንበ ተቃውሞ ኣብቲ ፍትሓውን ዲሞክራስያውን ሃገር ኤርትራ ንትከሎ ሕጂ ሕቶ ሃገርን ምድሓን ህዝብን ስለ ዝኾነ ደንበ ፍትሓውያን ህዝቢ ኤርትራ ንበሉ። I think እቲ ቃልስና ህዝባዊ ቃልሲ እዩ። ናይ ተቃውሞ ናይ ደገፍቲ ቃልሲ ዘይኮነ፣ ሃገራዊ ሕቶ ህዝባዊ ሕቶ ስለ ዝኾነ ደንበ ፍትሓውያን ዜጋታት ኤርትራውያን እዚ ቃልሲ እዚ ናይ ደንበ ፍትሓውያን ቃልሲ እዩ። I think እቲ ኮሬክት ፖለቲካል ተርም ናቱ ክንህቦ እውን፣ ናይ ብሓቂ ንሕና ከም ህዝቢ ተቃውሞ ኣይኮናን፣ ኣብ ኦፖዚሽን ፓርቲ ኣይኮናን። ንሕና ንፍትሒ ንቃለስ ደንበ ፍትሓዊ ቃልሲ ህዝቢ ኤርትራ እዩ። ናይ ኩሉ ህዝቢ ኤርትራ ቃልሲ እዩ። ንሕና ንህግደፍ ንኢሳያስ ዝምክት ቃልሲ ዘይኮነ ሕቶ ናይ ህዝብን ሃገርን ንበዓል ኢሳያስን መሰልቱን ዘይምልከት ሕቶ ናይ ሃገርን ህዝብን እዩ። ደንበ ፍትሓዊ ህዝቢ ኤርትራ ከምኣ ጌርና ንቐይራ። ተቃውሞ ዝብል ቋንቋ ንኣብየ ሸጥናዮ ኣለና። ምስቲ ኣብየ ዝማርኾም ደቂ ጎንደር፣ እቲ ተቃውሞ ናብ ጎንደር ሰዲድናዮ ኣለና። ንሕና ኤርትራ ፍትሕትን ወነንታ ከዓ ኤርትራውያን ብህዝባዊ ዝኾነ ባይቶ ትመሓደር ኤርትራ ቀይርናዮ ኣለና። ክቡራት ኣሕዋት፣ ካብ ሎሚ ንኔው ቋንቋና ንቐይሮ። ቋንቋና ንሕና ኢና ወነንቲ ናይ ሃገር። ኣብ ደገ ኾንካ ዘይኮንካ ትቃወም፣ ኣብ ደገ ኾንካ ፍትሓዊ ቃልሲ ኢኻ ተካይድ። እሱ ከዓ ክሰዓር እዩ። ኣገው ማይክ ንዓኻ። እዩ ጋይስ፣ ከምዚ ጌርኩም ግዜኹም ኣጥፊኹም ከይተሓለልኩም እተካፍልዎ ንኹሉ ሰብ ማለት እዩ። ሕጂ ኣብኡ ከለኹ ነዛ ሓብትና ከዓኒ ርእይቶ ዋላ ተኾነስ እቲ ንህቦ ዘለና ነዚ ቅድመይ ዝነበረ ደይኮነ ዘመስገነ ደይኮነስ ነቲ ሓደ ብዛዕባ G15 ኢሉ ቁርብተይ ጥቕስ ስለ ዘበለ፣ እቶም G15 እቶም ነቲ ውድብ ከም ገመል ወጢጦም ዘእተውዎ ዓቢ ተራ ዝነበሮም ምስ ሰናይ ድኻሞም እዮም። ዋላ ነዞም ኣብዚ ዘለዉ ዓበይቲ ዝበሃሉ ከም በዓል መስፍን ሓጎስ፣ በዓል ዶክተር ኣሰፋ፣ ኩሎም ብሓፈሽኡ ካብቶም ዝተወደቡ ክእለት እውን ዘለዎም ድኻሞም እየ ዝብለኩም ዘለኹ። እንድሕር ወጋጊናዮም፣ ኣናኢስናዮም፣ ይሰምዖም እየ ገለገለ ሰባት። ገለገለ ሰባት ሲ እዚኦም እቶም ገሊኦም ብብልሒ ብትምህርቲ በዓል ሃይለ መንቆርዮስ፣ በዓል ዓንደ ብርሃን፣ እዚኦም ማስተሬት ኣቢሎም ኣብ ደገ ነቲ ገድሊ ነዚ ኩሉ ንቃለሰሉ ዝነበርና ፎሩም ኣብቲ ምትዕርራይ ዓቢ ተራ ዝተፃወቱ ዘይተኣደነ እዩ። ገሌና ግና ዝዓንተዎ እውን ወስ ዘበልክዎ ካብ ዝድሑር ዝኾነ ኣረኣእያ ካብ ገለ ዘምፃናዮ ምፍልላይ ዘይነበሮ ዘይንፈላለ ስድራ ቤት ከለና ከም ንፈላለ ጌርና እንሪኦ ካብዚ ጽልኢ እዚ ዝተበገሰ ጥራይ ካብቲ ፖለቲካዊ እምነቶም ወይ ዝገበርዎ ዳመጅ ዘይኮናስ፣ ልኡኽ እዩ፣ ገለ እዩ እንዳበልና እውን ስለ ነብሎ ዘለና፣ እሞ ንሕና ኸ ናይ ምምራሕ ተኽእሎ ኣለና ድዩ? ሕጂ ንሕና ናይ ምዝራብ ቁሩብ ተይደኣልና ነቲ ዝረኣናዮ ንዛረበኩም ዘለና እምበር መራሕቲ ይነበርናን። ዋላ ነዊሕ ዕድመ እንተገበርና ኣባልታ እከይ ግብራ ሰልፊ ኣይነበርናን፣ ዋላ እንተፈለጥናዮ ኣብቲ ውሽጢ ከለና ማለት እዩ። ስለዚ ኣብቲ ዝኾነ ይኹን ዝስራሕ ዝበሃል ንምቕታል ጦር ሰራዊት ጌና ዘይተሳተፍናዮ ትካል ናይቲ ውድብ ኣይነበረን ማለት እዩ። ብስለላ፣ ብሃንደሳ፣ ብወተሃደራዊ እግረኛ። ስለዚ እቲ ዝከኣለና ዘበለ ጌርና ናይ ምርኣይን ናይ ምጥማትን ምትራኽን እውን ስንፍና የብሉን ሓንጎልና። ብጣዕሚ ንኹሉ ንዝክሮ፣ ክንደይ ተሰዊኦምና ኣብ ዝኾነ ይኹን ናይቲ ግንባራት ከይተረፈ ናይቶም ስዉኣት ናይ ኩሉ ንዝክር ማለት እዩ። ስለዚ ነንሕማቑ ወይ ደባእስ ንናይ ሕብረተሰብ ዘናኽስ ጥራይ እንዳመንጠልና ነዚ ሕብረተሰብ ኣይነሰንብሮ በጃኹም ክብለኩም እደሊ። ተስፋ ዝኾኖ ካብቲ ብናብራ ኹን ብዝተፈላለየ ሽግር ኣጋጢምዎ ዘሎ ኣብቲ ተስፋታት ጸጽቡቑ እውን ታሪኽ እኮ ኣለና። ነቲ ታሪኽና ምዝንታው ንገዛእ ርእሱስ ዋላ ባህልናን ስነ ምግባርናን እምበር ህግደፍ፣ እዚ ህግደፍ ኣብ ቤተክርስትያን ዋላ ዝደገ ደሎ ኣብ ቤተክርስትያን እሶም ዘይፈልጥዎ ዝኾነ ይኹን ሰበኻ ጉባኤ ክምረጽ የብሉን። እቶም ዋላ ሓንቲ ኣፍልጦ ደይብሎም እየ ዝብለኩም ዘለኹ። እቶም ባእባኣት ናውቲ ማእቶት፣ ባእባእ ናውቲ ማእቶት ዝበሃል ተረዲእኩም ደሎ? ባዴላ፣ ኣፍራዛ፣ ትራክተር ባእባእ ናውቲ ማእቶት እዩ ዝበሃል ብፖለቲካ ኣዘራርባ። እቶም ንሓዳሮም ክኣልዩ ደይክእሉ ሰባት እንታይ ይገብሩና ከም ዘለዉ ክትርድእዎ ኣለኩም። ንኮሚኒቲ፣ ኮሚኒትን ቤተክርስትያንን መስጊድን እንድሕር ሰልጢኖም ንሕብረተሰብ መኣዝኑ ክመርሕዎ ክእሉ እዮም። ካብ ኩሉ ነፃ ስለ ዝኾኑ እዚኦም ነቲ ሕብረተሰብ ብሄራት ኣይፈልዩ፣ ዓሌት ኣይፈልዩ፣ ኣብዚ ቁኑዕ ሃገራት ስለ ዘለና ከዓኒ። እንተኾነ ግና ህግደፍ ብዛዕባ ዓዲ ክትዛረብ ኣይደልየካ፣ ብዛዕባ ጸበል ክትዛረብ ኣይደልየካ። ከምቲ ትዕግስቲ ጓለይ ዝገልጾ ዝጸንሐት እተን ማሕበራት ተጀሚረን ዝበልክየን ኩለንተን ናይ በራጊዶ ናይ ገለዶ ንብምልአን ደምሲስወን እዩ። እተን ደቂ ኣንስትዮ እውን በብናተን ኮይነን ኣብ ዓመት ኣብ ዓመት እንዳተኣከባ ኣብ ሓደ ኣብ ገለ ዋርሕ እንዳተኣከባ ነንእሽተይ እንዳዋፃ ዝሕጎሳሉ ዝነበራ ብምሉኡ ዓፂዎ እዩ። እንቲ እንተሊኺ ትሰምዕ ተሊኺ ማለት እዩ። ኣብዚ ከይደሉ ዝነበርኩ ሲ ንኩለን ረኺበ ነረፍቲ ማሕበረን ከይደ ምስአን ውዒለ ኣብ ደገ ምሳኻ ተሳኢለን ሓንቲ እንድሕር ሪኦሞን ንዓኻ ርእይቶ ካብዚኣ እንድሕር ሂብካ ዘይተዓደልና ምዃንና ተረዲእኩም ደሎ? ጊደፍ ዶ ብዓድና ብዛዕባ ጉዳይ ዓድና ክንዛረብ ሲ ኣብ ዓድና ክንቅበር እኮ ኢና ደይ ተኸሊእና ደለና። ሃገር ሃገር ንብል፣ ሃገር እኮ መሬት እዩ። ብዘይቲ ህዝቢ፣ ብዘይቲ መንእሰይ እቲ ሃገር ባዶ እያ። ነቲ ሃገር ከዓኒ ከምዚ ዝብኢ ስጋ፣ ነታ ስጋ ጥራይ እንዳረኣየ ኣብ መፃወድያ ደኣቱ ልክዕ ከምኡ እዮም ዘለዉ እዞም ጎረባብትና። ይሕዋትና ኮይኖም ኣይፈልጡ። ናይ ስጋ ሕውነት ናይ ደም ኣይኮነን። ናይ ሕውነት ነገር ገይሮም ደፈልጡ። ናብ ታሪኾም ምልስ ኢልና እንድሕር ተመሊስና ሲ፣ እዞም ኢትዮጵያ ዝበሃሉ ውበ ዝበሃል ረእይዎ ኣብ 1800 እዚ ደጊያት ውበ 4000 ካብ ሰራየ 8000 ካብ ኣኮለ ጉዛይ ሰብ ከም ዝቐተለ ኣብ መረብ ምላሽ ኣለኩም። ረእይዎ። ርጉም ሰብ ከም ዝነበረ። እንደገና፣ ጥልያንን ብምኒልክ ንፀውዓዮ ኣብቲ እዋንቲ ብዙሓት ራእስታትን ገለን ዝምራሕ ዝነበረ ምኒልክ እኳ ሃዳሚ እዩ ነይሩ ይብሉ፣ ገሊኦም ኣብ ገዳም ተሓቢኡ ነይሩ ይብሉ። ግና 4000ን ገለን ጣልያን ማሪኹ፣ 800 ከዓ ኤርትራውያን ማሪኹ ማለት። ነዞም 800 ኤርትራውያን ብፋስ ኣብ ገረብ ገይሩ የማናይ ኢዶምን ጸጋማይ፣ የማናይ ኢዶምን ጸጋማይ እግሮምን ቆሪጭዎም። ኣብ ስእሊ ዘለኩም እኮ እዩ፣ ናይ ትማሊ እኮ እዩ። ሕጂ እዞም ዳሕረዎት ከ፣ እዞም ዳሕረዎት ከ፣ እዞም ድሕሪኡ ካብ ናኹራ ድወፁ ይኹኑ፣ እዞም ብምልኦም ኤርትራውያን ሰውራ ገሮም ካብ ትግራይ ክንቀሳቐሱ ዝደለዩ ከዓኒ፣ ደግያት ገብረስላሴ ዝበሃል ናይ ዓድዋ ኣመሓዳሪ ነበረን ምኒልክን ኮይኖም ንጥልያን ኣረኪቦም የሕኒቖሞም። ኣብ መዝገብ ኣስማቶም ከይተረፈ ተመዝጊቡ ዘሎ እዩ። ንእሽተይ መወከሲ እንድሕር ደሊኹም ከዓ ዘምህረት ዮሃንስ ኣብቲ ቅድመ ብረታዊ ቃልሲ ህዝቢ ኤርትራ ድብል ነቶም ኣስማቶም ስለ ዝገለጾም ጥራይ ኣነ ንዓኣ ብፍላይ እዞም በዓል መጎስ ኣስገዶም፣ ኣብርሃም ደቦጭ፣ ዘርኣይ ደረስ ሰውራ ኤርትራ ተንኪፍዎም ዘይፈልጥ፣ ግደፍ ዶ ንዕኦምሲ ነቶም ኣብ ሰውራ ተሳተፉ ጀጋኑ በብእዋኑ መን ካበየናይ ግዜ መዓስ መርሒነት ነይሩ፣ ኣብ ተቃዋሚ ናይ ህዝባዊ ሓይልታትን ቀዳማይን ካልኣይን ናይ ዕወሊን ከመይ ኢሎም እዮም ጠፊኦም? ብዛዕባ ግደፉ ዶ እቶም መንካዕ ዶ ክንመሃሮ ወይ ክንፈልጥ ኣብኡ ክትንቀሳቐስሲ፣ እቲ ዝነበረ ጽንኩርነት ካብ ግዜ ናብ ግዜ ዝመጽእ ነቶም መሪሕነት ክትፈልጡ መሪጭናዮም ኣይንፈልጥ፣ ወኪስናዮም ኣይንፈልጥ። ከም ተጋደልቲ ናይ ነጻነት ጊና እንታይ ይገብሩ ከም ዘለዉ ንፈልጥ ኢና። ኣብቲ ደደርከብናሉ ማለት እዩ። ስለዚ እታ ሰልፊ ስለ ትመርሖ ዝነበረት ነቲ ውድብ ዋላ እቲ ማእኸላይ ሽማግለ ገሊኦም ስማዊ ማእኸላይ ሽማግለ እዮም ዝበሃሉ። እቲ ታራ ናይ ኣባል ናይታ ሰልፊ እቲ ሓደ ደይ ኣባል ናይታ ሰልፊ ማእኸላይ ሽማግለ ኮይኑ ታራ ኣይነበሮን። ሕጂ ዘይንእተዊን ናይ ሓባር ንኩሉ ኣብ ሓድነት ምዕቃብ ኣብዚ ደገ ስረኦም 27 ገለመለ ክንብል ንዛረብ ኣለና። ኣብዚ ክንደይ ግዜ እዩ ፈተነታት ተኻይዱ? ንኣዲስ ኣበባ ምኻድ ተገይሩ፣ ንገለ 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 ጥራይቲ፣ ሓደ ሰብ ተኺሉ ኣይህበካን እዩ። ኣብ ውሽጢ ብሓድነት እንድሕር ኣቢልካ ግና ሓሙሽተ ሰብ ኣብ ሓንቲ ዓዲ እንተልዮም ዶ ክነግረኩም፣ ዝኾነ ስምረት እንድሕር ሃልይዎም ንቕነቕ ብሎም። ብፍላይ ምዚ ሕጂ ማዕበል ዝመጽእ ዘሎ ረእይዎ፣ እዚ ኩሉ ሕጂ፣ ኣጽቂጡ ዝነበረ ዘይዛረብ ዝነበረ ወወፂኡ ወወፂኡ። ብፍላይ ደቂ ኣንስትዮ ረእይዎ፣ እሰን እንድየን ተን መብራህቲ ናይ ገዛ። እቲ ህፃን እውን ቦቦ ደኣ ኮይንና ንፅዋዕ እምበር እቲ ሃናፂት ናይቲ ስድራ ቤት ኣደ እያ። እዛ መብራህቲ እዚኣ እንድሕር ጠፊኣ የላን ማለት እዩ። ኣብ ዓድና ከዓ ኣዴና ስለ ዝኾነት ኣዴና እንታይ ኣጋጢምዋ ኣሎ፣ ኣብ ምንታይ ስትረስ ኣላ፣ ኣብ ደገ ድሞቱ ደቃ ከይረኣየቶም ከይቀበረቶም ቀሊል እኮ ኣይኮነን ወደይ ወደይ ክትብል። ይሕዋት ኩልና ብህድኣት እንድሕር ርኢናዮ እዚ ዝካየድ ዘሎ እዚ ብናህና ሓይሊ ጠፊኡ ዘሎ ሰብ እቲ ውግእ ድሕድ ድሓለፈ እቲ ባዕሉ ዝቐተሎ ሰውራ ኤርትራ ስጋብ ነፃነት እኮ ከም ቅቡል ወይን ወሲድዎ እኮ ንርኢ። እዚ ድሕሪ ነፃነት በፂሕና ዘሎ ብርሰት ምእንቲ ከነማልኦ ፕሊስ ነንሕድሕድና ንከባበር። በቢ ምክብባር ጥራይ ዘይኮነ ከዓኒ ሰናይ ዝኾነ ምጥርናፍን ናይ ሓባር ንሕና ሓደ ድፈላልብልና ክደፍ ደፍቲ ሓደ ቋንቋ ንዛረብሲ ኣብቲ ካልእ ቋንቋ ድዛረብ ዘሎ ብሄራትና ፍልልይ ከም ዘይብልና ብእምነት ደረጃ እንተርኢናዮ ብታሪክ ደረጃ እንተርኢናዮ ደይ ኣና ክንከውን እንተደይደሊና ንዓና ብዛዕባ ፍልሊና ኣብዚ ዘለናዮ ኣውራጃ ኣብዚ ዘለናዮ ዓድታት መሪእዎን ተን ኣውራጃታት ኮ እየን ዓዲ ኮይነንሲ ብልክዕ ግራተን ይኹን ከምቲ ግራት ንማቐሎ ብዓዲ ነተን ዓድታት ከዓ ተማቒለነን። ናይ ትማሊ እኮ እዩ እዚ ናይ 16 ክፍለ ዘመን ናይ 17 ክፍለ ዘመን ቅድሚኡ እኮ ሃገር ኣይነበራን። እዛ ንነብረላ ዘለና ኣሜሪካ እኮ ናይ 500 ዓመት ታሪክ ኢና ንዛረብ ዘለና። እዚ ኩሉ ድሕለፍናዮ ሲቪል ዎር ኢሎም ዝፅውዕዎ እሶም ድሕለፍዎ ረእይዎ ተመዝጊቡ እዩ። ሕማቁን ፅቡቁን ሲ ብልክዕ ገሮም ኣቐሚጦም እዮም። እቲ ንሕና ብዛዕባ ዝነበረና ድኻም ክንዛረብ ተሰሚዑ ኣብዚኣ ሓደ መፂኡ ዓጋመ ይብለካ። እቲ ዓጋመ እኮ ሓውና እኮ እዩ ነይሩ ትማሊ። ኣብ ታሪክ እንድሕር መፂና ናብኡ ኣይንእቶ። ሕጂ ደይ ዜጋ ስለ ዝኾነ ንድብል እውን እዛ ናይ ኢሳያስ እንተገደፍናያ ብነብሱ እኩይ ፍጥረት ካብ ንሕና ካብ ቤተሰብና ከም ዝነበረን ከም ዘሎን ከዓኒ ነቶም ሰብ ደጥፍኡ ዓድና እኮ ጀጋኑ ኢልና ኣብ ቲቪ ከይተረፈ ኩሉ ግዜ ዝቕልቀሉ ኣለዉ። ዳርጋ ካብዚ ናይ ሕጂ ዘይውሕድ ኣብ 1800 ክሳብ ጥልያን ዳኣቱ ዘጥፍእዎን ህዝቢ ኤርትራ እዞም ራእሲ ክስቶ ራእሲ ክስቶ ንብሎም እኮ ጸሊም ታሪክ እዩ ዘለዎም። መልሓስ ዝቆርፁ ዝነበሩ እዮም። ግና ብግቡእ ስለ ዘይተምሃርናዮ ጊደፍ ዶ ናይቶም ከምኡ ዝገበሩ ሲ፣ እዞም ሕጂ ድቁንዘውሉና ደለዉ ረእይዎም መኒ? እዞም ኩለን ታንክታት ኣብ ሰውራ ኤርትራ ተማረኻ ካብ ደርጊ ብቦምባ ኢድ እኮ እየን ተሓተሓጀ። ብቦምባ ኢድን ካላሽንን። እዚ ናይ ታንከኛ ወይ ናይ ከቢድ ብረት ዝነበረ ጨመዳ እንታይ ከም ዝበለ ሰሚዕኹም ኢኹም ለንቀን። ባዕልና ከዓኒ እንድሕር መንገዲ ንህቦም ኣሊና እቲ ፍልልያትና ክሸኑልና እዮም። ከምዛ ሕጂ ዝገብራ ደሎ ኣብ ክንዲ ምሳና ድማኸር ንዕኡ ሲ ኤምባሲ ገይሩ ሰዲድዎ ናይ ወፃኢ ጉዳይ ኮይኑ ካብ ባፅዕ ሲ ንኣዲስ ኣበባ ካብ ዓሰብ ንኣዲስ ኣበባ ናይ ነዳዲ ብናይ ዓድና ይንሰምዖ ብናይ ገለ ይንሰምዖ። ካብዚ ሳልሳይ ወይ ናይ ሕጂ እዋን ወፃኢ ጉዳይ ናህና ዶክተር ኣብይ እንዲ ደሎ እታ ናህና ኢንፎርሜሽን ሰንተር ደላ ከዓኒ እታ ኣብ ኣዲስ ኣበባ ደላ ቲቪ እያ ማለት እዩ። እታ ናይ ኢትዮጵያ ኩሉ ዝተገብረ ብናይ ዓድና ዋዕል ብኣ ጥራይ ንሰምዖ ማለት እዩ። ኤኒወይ ከብዝሓልኩም ኣይደልን እየ። ትዕግስቲ ጓለይ ከዓ ከምዚ ዝመሰለ የለን። ኣልማዝ ጓልና ከዓ፣ ኩልኽን ዋዕሮታት እተን መብራህቲ ናይ ገዛ ተበጊሽክን እንዲኽን ዓጋቲ ከዓ የብልክንን። ኣጆኹን ከምቲ ቀደም ዝነበርኩንኦ ሕጂ እውን ከምኡ። ስለዚ ንኩሉ ዝተጣሕሰ እዩ ዝመስል ደሎ። ፀፅቡቁ ንኩሉና ይኹን። ያ ፓወርስ ኦፍ ውመን ያ ሰበይቲ ካብ ጥንቲ፣ ኣብ ካልእ ግዜ ድሓን ግዜ ከየንውሓልኩም ኣብታ ኣንስትዮ እዘን ካብተን ዓበይቲ ነጋውስ ተባሂለን ዝስመያ ኣብ ዓለም ዋላ ኣብዚ ሰውራታት ዝነበርኦ ዋላ ብዙሓት ስዋኣትን ህልዋትን ዝነበራ ደቂ ኣሃዱየይ ካብ ቀደም ኣትሒጀን፣ ሓደ ብሓደስ ክዕለኩም እዩ። ሓንቲ ግና ቅድሚ ናታ እንከላይ ስእላ ስለ ዘለኒ ሲ ጓል ማማ ዘይነብ እዛ ጓል ኣፍዓበት ካብ እምደርሆ ሰሜን እምባደርሆ ኣትሒጃስ ጓል መስርዕ እያ ነራ። ኣብ ሻድሻ ወራር ኣብ ማታቴብ ዝበሃል ተሰዊኣ ማለት እዩ። ከምታ ዒሻ ኣዲኣ ክትዛረብ ከላ ርኢኹማ ትኾንኩም ኩሉ ተኣዘራርበአን ነደይ ዘይነብ እውን ብኣካል እንድየ ዝፈልጣ ቀደም፣ ኣብ 79 ኣብ ከባቢ መፍገር ገሊል እዚ ናይ ናሮ ዓዲ ሽሩም ዓሪድናሉ ዝነበርና ድሕርቲ መጥቃዕቲ ማለት እዩ 79 ኣብቲ ህዝባዊ ባይቶ ክትሳተፍ መፅያ ስለ ዝነበረት ብፅቡቅ ገይረ እየ ዝፈልጣ። ሕጂ ንዓሻ፣ ካብ መጠን ንላዕሊ እየ ዝዝክራ። ኣብቲ እዋንቲ ኣብ እምባደርሆ ኣነ ናይ መጀመርያ ኣብኡ ኣባል ናይቲ ኣሃዱ ኮይነ ካብ ካልእ ኣሃዱ መፅየ። መራሕ ወጠሎኑናስ ፊሊጶስ ነይሩ ማለት እዩ። ወዮ ፊሊጶስ እንደገና ክፍለ ሰራዊት ምስ ኣቆምና ከዓኒ መራሕ ክፍለ ሰራዊትና ኮይኑ ማለት እዩ። ኣብታ ዝነበርናያ እምባደርሆ ከለና ካብ ሰነ ክሳብ ሚካኤል ሕዳር 22 ኢና ኣብ ሰሜን ዓሪድና ነርና። ሕጂ ብህልዋት ስለ ወዲ ተምንዎ፣ ተስፋይ ተምንዎ ኣብታ ኣነ ዝነበርኩላ ቦጦሎኒ ኣብ ካልኣይቲ ሓይሊ መራሕ ኮሚሽነር ሓይሊ ነይሩ። ሕጂ ብህልዋት ዘለዉ እየ ዝብለኩም ዘለኹ። ኣብቲ እዋንቲ ኣድሓኖም ኮሚሽነር ብርጌድና ነይሩ። ሕጂ ነዊሕ ኣይጸንሐን ፊሊጶስ ናብ 44 ትበሃል ብርጌድ መራሕ ብርጌድ ኮይኑ ከይዱ ማለት እዩ። ድኽመቶም ንፈልጦ ንነግረኩም፣ ብልጻግኦም ንፈልጦ፣ ናይ ኩሎም ዋላ እቲ ዝገብርዎ ዝነበሩ ኣብ ሜዳ ናይ ናብራ ፍልልይ ኣይትበሉ፣ ዋላ ንዕኦም እውን ሕድገት ይሓድገሎም ነሩ ተጋዳላይ ብጥሙይ ክብሉ ዝብል ሕልና እዩ ነሩ ናይቲ ሓንቲ መዓልቲ ጸጊቡ ከይሓደረ ብኽሻን ሳዕሪ ማዕርን ዝተመልአ ወዲ ዓከር ዋላ ሓደ ዘይብሉ ጨው ግዳይ ኣብ ገምገም ባሕሪ ስለ ዝነበረት ሻዕብያ እውን ባዕሉ እታ ጨው ሰርሓ ስለ ዝነበረ እታ ጨው ጥራይ ኣጠፊኣ ደይትፈልጥ። እታ ወዲ ዓከር ትጉደል፣ ንሓንሳብ ከብድኻ ጽግብ ትብል፣ ንሓንሳብ ከዓኒ ብጥርሑ ቆልቋል ጓንጓ ከብድኻ ማለት እዩ። ሕጂ ነዚ ኩሉ ከምዚ ኢሉ ዝሓለፈ ዝጠፍአ ውሑድ ከይከውን 80,000 90,000 ዝኸውን ሰብ ዝጠፍአ ሽፍታ እዩ ነይሩ እትበሃል ድሕሪ ሕጂ ከይትደግምዋ I hope ትሰምዑና ዘለኹም ኩልኹም፣ ዝቃለሰሉ ነበረ ዕላማ እውን ኣይፈልጥን እዩ ነበሩ ክትበሃሉ። ሽዑ መሰሉ እንተዘይፈልጥ ኢትዮጵያስ ኣብቲ ቅድሜና እያ ደላ። ተረዲእኩም ዘለኹም? ብረድዮ ባኒ ትስንድወሎም፣ ኣብቲ ድፍዖም ተእትወሎም ባኒ ስንድውልካ። ኣብ ገሊኡ ገሊኡ እዞም በዓል ቮሊቦል እንዳ ከርቢት ስፖርታክስ ዝበሃሉ ብፍላይ በዓል ባዶ እኩብ ዝበሃሉ ኣብ ሰሜናዊ ምብራቕ ሳሕል ኣብ ገለገለ ዝተዋታተፈ በታ ፍኒስትራ ናቱስ ደንጎላ ገርካ ወይ ቦምባ ተእትወሉ ደረጃ እዩ። That's why ቮሊቦል ተባሂሉ ማለት እዩ። ሕጂ እቲ ዛንታ ነዊሕ እንድዩ፣ ግና ንኩልኹም ነዞም ኣብ ዘለኹም ደቀይ ይኹኑ ዕሩኸይ ይኹኑ እቶም መሰተይ ትኾኑ ንኩልኹም ሰሰናዩ ተተመነና ዝበለጸ እዩ እምበር እዘን ዋዕሮታት ተበጊሰን ስለ ዘለዋ ዓጋት የብሉን። ስለዚ ጸጽቡቕ የዛርበና ኣለኹ ስጋብ ዝኾነ ዝሰምዓኩም። ማይክ ንዓኹም። Thank you. ኦኬ፣ thank you ኣጎ። ሰሚርና ኣለኻ ዶ? ሰሚርና ኣለኻ ዶ? ሰሚርና ኣለኻ ዶ? ኦኬ፣ የለኻን መስለኒ። ሕራይ፣ ራስ ተሰማ ኣለኻ ዶ? ራስ ተሰማ። መርሓባ፣ ኣለኹ፣ ሰምዕ። ሕራይ፣ ናባኻ። እንታይ መስለኩም? ካብ ሕጂ ንኔው ንድሕሪት ዝምለስ ዘሎ ኣይመስለንን። እቲ ግመ ተቐንጢጡ እዩ። ኩሉ ሰብ ካብ ጋህሚ ወፂኡስ ኣብ ሪያሊቲ ቸክ ኣፕ በፂሑ እዩ። እዞም ኣብ ደንበ ተቃውሞ ኮይኖም ኮለል መለል ደብሉ ዝነብሩ ተዓብሊሎም እዮም። እቶም ክሳብ ሕጂ ዘይተረድኦም ጋህሚ ሒዝዎም ዝነበረ ኣባላት ህዝባዊ ግንባር ህግደፍ ናቶም መሲልዎም፣ ህግደፍ ማለት ህዝባዊ ግንባር ማለት እዩ ዝብሉ በፂሖሞ እዮም። ሕጂ ኣሕዋትና ህዝባዊ ግንባርን ንሕናን ተደመር ከዓ ምስ ኢትዮጵያ ኣብዚ ደረጃ ኢና በፂሕና ዘለና። ተወዲኣ ሕጂ። ጠጠው ድብል ንድሕሪት ገፁ ዝምለስ ነገር ኣይክህሉን እዩ። ነዞም መንእሰያት ግን ሓንቲ ነገር ክብለኩም እደሊ። G15 ነቶም ቀዳሞት ተጋደልቲ ዝነበርና እዮም ሃስዮሙና እምበር፣ ንዓኻትኩምሲ ምእንቲ ንስኹም ከማና ከይትኾኑ ዓዲ ሕግን ዓዲ ስርዓትን ትኹን ክብሉ እዮም ተሰዊኦምልኩም። ሓቀይ ዶ ኣገው ሓወይ? ንዓና እዮም በዲሎምና እምበር፣ ንዓና ነቶም ቀደም ዝነበርና ተጋደልቲ በዲሎምና ሃስዮምና እምበር፣ ንዓኻትኩም ክብሉ እዮም ተሰዊኦም ትማሊ። ንስኻትኩም ኢኹም ንG15 ከተመስግንዎም ዝግባኣኩም። ንሕና ኢና ንG15 ክንረግሞም ዝግባኣና። ዘበን ግርምቢጥሲ ማይ ንዓቐብ እበሃል ሓቂ። ንስኻትኩም ኢኹም ንG15 ምእንታኹም ከምቲ ናይ ቀደም ንኸይቅጽል፣ ክቕጽል ኣይክእልንዩ፣ ከምቲ ናይ ቀደም ኣይከኣልንዩ እምቢ ኢሎም ተሰዊኦምልኩምሲ ንስኹም ትኸስዎም፣ ንሕና ኢና ክንከሶም ዝግባእ። ሓቂ ዶ? ንሕና ግን ኣይንኸሶምን ኢና። ኣይንኸሶምን ኢና። ሕራይ እንተኸሲስናዮም ከኣኒ ምስቲ ኣገባብ ኣካስሳ ናይ ቃልሲ ኣብ ሙሉእ ዓለም ዘሎ፣ ኣብ ኤርትራና ጥራሕ ዘይኮነስ ኣብ ካልእ ዓለም ኣብ ግዜ ቃልሲ ዘጋጥመካ ዝተፈላለየ ጸገማትን መከራታትን ምስኡ ግምት እቲና ኢና ንኸሶም። ስለዚ ንስኻትኩምሲ ካበይ ተበጊስኩም ኢኹም ንG15 ክንዲ ሕጊ ተኸል ዝበልኩ? ቅድሚኡ ኣብ ትሕቲ ሕጊ ናይ ሰልፍታት ኢና ንኸይድ ነርና። ኣብ ትሕቲ ሕጊ ናይ ህቡኣት ሰልፊ ኢና ንኸይድ ነርና። እዚኦም ሰባት እዚኦም ግን ናጽነት ወፂያሲ ኖ፣ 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 ከምቲ ናይ ቀደም ኣይክየድን እዩ፣ ዓዲ ሕግን ዓዲ ስርዓትን ክትከል ኣለዋ። እንታይ ገይሮምኩም ንዓኻትኩም? ኣበይ እዮም በዲሎምኩም? ሓንቲ ይበደልኩምን። ንስኻትኩም ኢኹም ከምቲ ናይ ቀደም ኣይንቕጽልን ኢና፣ ከምቲ ምስ ብጾትና ዝገበርና ኣብ ደቅና ኣይንፍጽምን ኢና፣ ደቅና ሕጊ ክትከለሎም ተሰዊኦምልና ኢልኩም ክትቃለሱ ዝግባኣኩም ንስኻትኩም ኢኹም። ስለዚ ንታሪኽ ብግልብጥሽ ኣይተንብብዋ። ንሕና እዞም ንጋደል ነበርና ዝበደሉና ግን ሕጂ ክንዛረበሉ ድልዋት ኣይኮናን። ዓድና ዓዲ ሕግን ዓዲ ስርዓትን ምስ ኮነት ሰግብእ ክንብል ኢና። ሰምዑ ዶ ኣለኹም? ቅድም ሃገርና ምድሓን ትብል ኣምር ኢና ሒዝና ዘለና ሕጂ። ሃገርና ኣብ ሓደጋ ወዲቓ ስለ ዘላ ቅድም ሃገርና ኣብዛ ኢድና ክንሕዛ፣ ደሓር እውሓሰ ግብእ ክንበሃል ኢና ምስዞም ኣሕዋትና ኢና ንብል ዘለና። ንስኻትኩም ግን ትጣርዕሉ ምኽንያት የብልኩምን። ብፍጹም ንG15 ሲ ፍጹም ክንዲ ኣድሪ እኳ ክትሓትዎም ኣይትኽእሉን። ምእንታኹም ዓድኹም ዓዲ ሕግን ዓዲ ስርዓትን ክትከውን ከምቲ ንሕና ዘሕለፍናዮ ከይተሕልፉ፣ ኣብ ዒራዒሮ ሞይቶምልኩም። ተመሊስኩም ንስኻትኩም ሲ ናይ ከምዚኦም ነይሮም። እቶም ቀዳሞት ባዕልና ኣለና ኣለዉ። ጠበቓ ካባኻትኩም ጠበቓ ኣይንደልን ኢና፣ ባዕልና ናይ ነብስና ጠበቓ ኢና። ንስኹም ናይ ነብስኹም ጠበቓ ጥራሕ ኩኑና። ሰሚዕኩም ዘለኹም? ታተወኩም ባዕልና ንጠበቐላ ንነብስና። ንስኹም ዶ ትሕይሉ ካባና? ንስኹም ትጸንዑ ካባና? No, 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 I don't think so. ስለዚ ስራሕ ኣለና። ሃገር ክሳዕ ለይቲ ሎሚ ብኢድና ኣይሓዝናያን። ስለዚ ሃገርና ቅድም ክንሕዛ እሞ ዓዲ ሕግን ዓዲ ስርዓትን ገርና ወሓሰ ግብእ ክንብል ኢና ንቃለስ ዘለና። ስለዚ ኣብዚ እዋን እዚ ብዘይካ እዚኣ፣ ብዘይካ ኮንስቲቱሽን ይተኸል፣ ሕጊ ኣብ ኤርትራ ይተኸል ትብል ካልእ መውፅኢ ክትህልወና ኣይትኽእልን እያ። በፍጹም። እዚኣ ከዓ ንሃና ኣይኮነትን፣ ናይ ኩሉ ኣብ ሃገር ዝቃለስ ዝነበረ ህዝብን። ኣብ ኤርትራ 80,000 ጥራሕ ኣይኮኑን ተሰዊኦም ክቡራት ኣሕዋት። 80,000 ተጋዳላይ እዩ። ፍርቂ ሚልዮን ህዝቢ ተቓጺሉ ኣሎ፣ ምስ ገዝኡ፣ ምስ ገመሉ፣ ምስ ዓዱ፣ ምስ ገለመሉ እዩ። 80,000 ተጋዳላይ ጥራሕ ኣይትብል ሰባት። እሱ ከማን ዘይተመዝገበ ኣለና። ሚሲንግ ኢን ኣክሽን ድዮም ዝብሉ ኣሜሪካ ሓቀይ? ዘይተመዝገበ ሰብ ኣለና። ሚሲንግ ኢን ኣክሽን። እንድሕር ርኢናዮ ሰውራ ኤርትራ ፍርቂ ሚልዮን፣ ፍርቂ ሚልዮን ህዝቢ ጠፊኡ። ፍርቂ ሚልዮን ህዝቢ ጠፊኡ። ዓዲ ገባር እንታይ እሞ ክብለኩም ዝተሓንቀ ዝተቐትለ ኩሉ ክንድምሮ እንድሕር ኮይንና ሰውራ ተጋዳላይ ብረት ተሰከመ ጥራሕ ዘይኮነ ዕዊትዎስ ከምቲ ኩሉ ዓለም ዝፈልጦ ወይ ድማ ሳይንስ ዝብሎ ዓሳሲ ኣብ ምንታይ እዩ ዝነብር? ኣብ ማይ። ማይ ተደየሎ የለን። ሓቂ ዶ? ሰውራ ኣበይ ይነብር? ኣብ ህዝቢ። ህዝቢ ተደየሎ ሰውራ የለን። ሓቂ ዶ? እሶም እዮም ድሓብኡልካ፣ እሶም ይምግቡኻ፣ እሶም ይሕብሩኻ። ሓቂ ዶ? ስለዚ እዛ 80,000 ትበሃል ንገዛ ርእሳ ኣነ ኣብዚ ሓንጎለይ እውን ኣይትኣቱን እያ። ካብ ፍርቂ ሚልዮን ንላዕሊ ህዝቢ ተቐቲሉ ኣሎ ሜዳ ኤርትራ። ስለዚ ንሕና እንታይ ንገብር? ተመስገን ፈጣሪ፣ ሕጂ ሲ ንጣርዓሉ እዋን ኣይኮነን። ብፍላይ ከም በዓል እዚኣ ጓልና መፅያ፣ ፅባሕ እውን ኣልማዝ ኣላ፣ ሓቂ ዶ? በብሓደ በብሓደ እንዳ ህግደፍ ሰብ ወሓደ ክብሉ ከለዉ ንሕና ከዓ ሰሰነ ንብል ኣለና፣ ሓቂ ዶ? ከምቲ ኣዴታትና ክዝምራ፣ ሰስኑ ሰስኑ ሽሕ ንዋልታ ኩኑ ኣታ እዛ ዓድና ከይኣትዎ ጓና ዝብላ ንስስን ትርኢ ዘለኹም ንስስን። እዛ ሓብትና ሎም መዓልቲ ትዛረበኩም ውዒላ፣ ፅባሕ ኣልማዝ ትዛረበኩም እያ። እሞ ከዓ ከቢድ፣ እሞ ከዓ ቁም ነገር ዘለዎ፣ እሞ ከዓ ሃጠው ቀጠው ዘይኮነ መሕልፎ እዞም ኣብዚ ደንበ ተቃውሞ ኮይኖም እንታይ ሽሙ ዝገብሩ ዘዕገርግሩን ጠዋውዩን ዝነበሩ ብዙሕ ፀይቖምልና። ሓቂ ናይዘን ኣሕዋት እዚአን ግን ተሪር ቁም ነገር ዘለዎ ዛንጡይ መዓንጡይ ዘይኮነሲ ሓኸለ ዘለዎ ዘረባ ክዛረባ ከለዋ የገርምን የደንቕን። መን ንቑሕ ትብል ሕጂ? እንታይ እዞም ኣብ ደንበ ተቃውሞ ዝነበሩ ንቑሓት ኢና ዝብሉ ተረኣኻዮም ሃጠው ቀጠው። እዞም ሕጂ ዝመፁ ዘሎ ኣሕዋትና ግን ሓያል ብርቱዕ ዘማጉጥ ዘካትዕ ዝብል ሕቶ ሕጂ እንተተምሃርኩም ሕሸኩም። ጌና ኣፉ ዘይከበተ ብዙሕ ፈላጥን ብዙሕ ጅግናን ብዙሕ መስተውዓልን ከም ዘሎ ክሕብረኩም ፈቱ። ኣፉ ዘይከፈተ ብዙሕ ዓቕሚ ዘለዎ፣ ክእለት ዘለዎ፣ ብቕዓት ዘለዎ ኣብ ናትና ሕምቀት ናህና ሪኡ ሱቕ ኢሉ ኣሎ። ሕራይ ስለዚ ሕምቀትና እሞ ንኣርም፣ ሽዑ ክትርእይዎ ኢኹም ኣብ ኤርትራ ዘሎ። ሕራይ ስለዚ ኣነ ንገዛእ ርእሰይ ምስቶም ደንበ ተቃውሞ ዝነበርኩም ክካታዕ ጸኒሐ። ሕጂ ዝመጻ ዘለዋ በዓል ኣልማዝ ገለ ክርእየን ከለኹ፣ ቧዕ፣ ኣበይ እናበይ ዘሎ ሓይሊ እዩ? ኣየናይ ደኣ እዩ ንቑሕ ኢልካ እንድሕር ሓቲትካሲ፣ ወለ በዓል ኣልማዝ እባ ነቕሓ ኣቦደይ፣ ካብዞም ኣብዚ ደንበ ተቃውሞ ኮይኖም ዋ ክብሉ ዝውዕሉ ገለ ኢልካ ትስንብድ። ንላቓቕ፣ ቁም ነገር ንዛረብ። ሕራይ ዶ? ቁም ነገር ንዛረብ። ነዛ ሓብትና ቴንኪ ንበላ። እዚ ገዛ እዚ ኸዓ ከም ወትሩ ጽላል ኤርትራውያን ኮይኑ ርኢኹም። ማንም ኤርትራዊ ረእይዎ፣ ሕጂ እቲ ጥቕሙ ረኣይዎ። ናይ ህዝቢ ንብረት ምግባር ማለት ዝኾነ ህዝቢ መጺኡ ዳሰይ ዝብላ፣ መጺኡ ዝመኽረላን ዝምከረላን ዝምዕደላን፣ ሓቀይ እንዴ? ረእይዎ ከምዚ እዩ። And thank you very much። እንኳዕ ዝበጻሕና። ተመስገን ፈጣሪ ኢኻ ትብል። ኩሉ ሰብ ናብ ደንብኡ፣ ናብታ ባይቶ ኢሉ ዝጽውዓላ ገዛና መጺኡ ኮፍ ኢሉ ምስ ኣሕዋቱ፣ ምስ ኣሓቱ ክዛረብ ከሎ፣ ዋዕ! እንድዒ ዘበን ግዲ ክምለስ ኮይኑ፣ ጥዑም ዘበን ግዲ ክምለስ ኮይኑ ይብሉ። ሓር ሓንቲ ነገር ክነግረኩም እየ እሞ፣ ንዓበይቲ ሰባት ሕተትዎም። ኣዋልድ ክበኽያ እንድሕር ጀሚረን፣ ዓለም ጠፍአት ኢሎምኹም። ኣዋልድ ክስሕቃ እንድሕር ጀሚረን፣ ዓለም ለምዐት ትብሉ። ኣቦታትኩም እዮም ከምኡ ዝብሉ። ሕጂ ንሪኦ ዘለና ኣዋልድና፣ ሓቀይ ዶ? ድግድጊት ክዓጥቃ ንርኢ ኣለና። እቲ ዘበን ጥዑም ዘበን ይመጽእ ኣሎ። ጥዑም ዘበን ይመጽእ ኣሎ። ደሓር ሎሚ ደቂ ኣንስትዮ ዶ ደቂ ሸይጣን ዶ ዝበሃል ነገር የለን። ደቅና፣ ኣዋልድ ደቅና፣ የሕዋትና፣ ኣዴታትና፣ ሰምዑ ዶ ኣለኹም? ደቂ ኣንስትዮ ጥራሕ ከይመስለኩም፣ ብሓንቲ ቃል ኢና ንሪኣ ኩሉ ግዜ። ጓል ኣንስተይቲ ገለ ትብል ቃል ክትመጽእ ከላ፣ ምስ ሓዳር ጥራሕ ኢና ነጣብቖ። ዘይርድኣና ንሕና ግን ጓል ኣንስተይቲ ማለት ጓልካ ምዃና ክትወልድ ምዃንካ ፍለጥ። ሓቀይ ሓብትኻ ጓል ኣቦኻ ጓል ኣዴኻ ከዓ ሓብትኻ ኣዴኻ ብቐንዳ ከዓ ኣካል ናይቲ ሶሳይቲ ኣካል ናይቲ ምዕብልና ምዃና ብሰፊሕ ዓይኒ ንርኣየን። ሰምዕ ዘለኹም መብዛሕትኹም ትርእይዎን ብሓንቲ ሸነኽ እዩ። ነው ጓልካ ኸ ሓብትኻ ኸ ኣዴኻ ኸ? Are you crazy? Are you crazy? ስለዚ ካባኻ ብምንም ተኣምን ኣይትሓምቕን እያ ሓብትኻ። ካባኻ ብምንም ትሓምቕ ኣይትሓምቕን እያ ጓልካ። ቀዲመናና ከዋልድና ሎምስ መዓት ዶክተራት ኮይነን ኣብዚ ስደት ገሪምና እኮ ሎምስ ኣብ ዓድና ትምህርቲ ንጓል ዶ ገለ እንዳለሓፅርዋ ነይሮም። ሎሚ ኣብ ስደት ምስ መፃእና ኣነ ናይ ብሓቂ ሓደ ሓደ በሉ ምሳይ ተሰማምዑ። ካብ ኣወዳት ሲ ኣዋልድ ስዒረንኦም ነዞም ደቅና። ናይ ሓቂ ናይ ሓቂ እየ ዘረበኩም ዘለኹ። ንእግሪ መገደይ እንዳሰሓቅኩ ከይድ። Believe me, I'm telling you exactly the way it is. ኣዋልድና ልዕሊ ኣወዳትና ከማን በርቲዐን። ሎሚ ኢኳል ራይትስ ምስ ረኸባ፣ ኢኳል ትምህርቲ ምስ ረኸባ፣ ንሳተን ኣብ ዝኾነ ቦታ ተዓዊተን ንርእየን ኣለና። ሶ ነፃነት ጥራሕ ንረኸብ እምበር፣ ሰምዑ ዘለኹም? We depend on them. ጥራሕ ነፃነት ንረኸብ፣ ጥራሕ ዓዲ ሕግን ዓዲ ስርዓትን ትኹን። ካባና ሓንቲ ደልያን እየን። መገዲ ጥራሕ ኢኻ ትኸፍት። ክትተኽበለን ናይ ደልያኻ ገለ መገዲ ጥራሕ ፈት። ልክዕ ከምቲ ናትካ መሰል ናተን መሰል ሓለዎ ስዕራኻ እየን። ኣብ ዓለም ተፈቲኒ ሕጂ ስዒረን ወፃ ኣለዋ። ብፍላይ ከዓ ኣብ ኤርትራ ብግብሪ ተራእዩ። ኖ፣ ኣነ ኦነስት እየ ዝነግረካ። ንዝኾነ ገዛ፣ ተጋደልቲ ምሳይ ዝነበሩ ናይ ብዙሕ ዓመታት ኣብዚ ደቆም ኣዕብዮም ዘለዉ፣ ቧ፣ እተን ኣዋልድ እየን ኣልሒገን። እቶም ኣወዳት እውን ሕማቓት እዮም ኣይበልኩኹምን። ግን ከወዳድሮም ከለኹ ሲ ንሳተን በሊፀ። ናይ ብሓቂ፣ that's it። ስለዚ ካብዚኣ ከዓ ንእሽተይ ተምሃሩ ኢኹም። ሓደ እዘን ኣሕዋትኩም መፅአን ዝዛረባ ዘለዋ ከምዚ ሕጂ እዛ ጓለይ እታ ፅባሕ ትመፅእ ዘላ ሰነፍ ጓል ከምዘየላ ፍለጡ ኢኹም። እንድሕሪ ኣንቂዳ፣ እንድሕሪ ኣፍቂራ ጠፊእካ። እዘን ኣዋልድና ሃገረን ኣፍቂደን፣ ሕብረተሰበን ኣፍቂረን ጠጠው ክብላ ከይመስለኩም፣ ክደፍራ መዓት እየን። እንድሕሪ ኣፍቂረን ንድሕሪት ዝመልሰን ሰብ የለን። ያ ጓል ኣንስተይቲ እንድሕሪ ኣፍቂራ፣ ፍቕሪ ትበሃል ካብ ወዲ ጥራሕ ከይመስለኩም። ንሓንቲ ነገር እንድሕሪ ኣፍቂራታ ጓል ኣንስተይቲ ንድሕሪት ኣይትምለስን እያ፣ ዋላ ክሳዳ ስጋዕ ትቕንጠብ። Don't take it ጥራሕ ብወዲ ተባዕታይ ገለ። ኣብ ኤርትራ ምስ ኣፍቀርኣ እንታይ ገይረን ርኢኹመን ኢኹም ኣብ ድፋዕ ሓቀይ ዶ? ሰብኣይ ሰብኣይ ኮይኑ እዩ ተሰማዕንን። ነምሓራይ ከም ሓደ ቆልዓ እንዳለኽዐኦ ኸዳ ነይረን። ስለምንታይ? ዓደን ኣፍቂረን፣ ህዝበን ኣፍቂረን። ሓያላት ምዃነን ጥራሕ ፍለጡ። ሰሚዕኩም ዘለኹም? ኣቱም ደቂ ተባዕትዮ ቁሩብ ርእሲ ግበሩ ሕራይ። እዞም ኣብ ደንበ ተቃውሞ ኮንኩም በዓል ብለስድ በዓል ገለመለ ረእይወን በዓል ኣልማዝ እንታይ ዓይነት ኣዘራርባ ድርብያ ኣለዋ። ተማሃሩ። ክንደይ ዓመት ኣብ ደንበ ተቃውሞ ኮንኩም ኣብዚ ዘረባ ፀመማት፣ ዘረባ ናይ እንዳ ሻሂ ናይ እንዳ ስዋ ትነግሩኒ። ረኣይወን ደን ቆልዑ እዚአን ጥይት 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 ዘረበአን ጥይት ምድሪ ዘይወድቕ ንፀላኢአን ዕድል ዘይህብ ኣገባብ ኣደራርብያ ድርብዩ ኣለዉ። ኣይትሓዙለይ ክትምዕብሉ ስለ ዝደልየኩም ሓቀይ ዶ? ቅዱስ ቅንኢ ቅኑእ እየ ዝብለኩም ዘለኹ። ቅኑእ ከምኣተን ሓያላት ክንከውን ኣለና። ወይለይ ንሕና ኣባይና ተሪፍና ክትብሉ ክትክእሉ ኣለኩም። የቐንየለይ። ኣጆኹም ኣጀና።